قزي نمار نقحتنا يبر حمقنا خيسعر إنمي نبلا بلوت مستي فقر نجاتح نغيب مع داي نقاد لبون سترر سكون يلن قرق وحك خونيو نبر يا نبر روحنا معدوم نفلنا مامي ورقو منفس سبم تاسقومي بزمن غريخو وين تعاشو تاريخ تمالي نفتات الشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا حقيقاس سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط حينا تفر تغني حدا نديو هرمت لبنا عندي يا مزمور كنيتنا وكان هيمانوت زينبل تشعت بحنت معدنا وعيز حلو كعزنا سلعات جقننا تسنقنا سلوم تتنحن كبرنا سرت اللاوي بحلنا بس سمعتي محلانا راخ تقبر حسرنا حزو نبرا ريونو تصر لو يحبو عزو عين فناتك نسيو خند ترقمو يريد راونك عين فناتك نسيو ودا ترقمو يريد راونك سلام تخطاتلتنا ايزي channel كما يتخونو تبوك تكونو ناي وترو تمنيتنا يو لومون كم وترو نخل ميديا فتشنا اقداس النزلو حبريتا حزنا لكم متسينا لنا نايلومي ارستي بعلم درجة جميرو أب زبانا أب كرن أفريقيا زكايف زلو أب معبالي أب كيه بحاري بحوت زقبر زلو بقول من قد كن ركن فتنا جبت الوخ نبير ترابط حلو عابي نوت ما فتير له مخنياتو إيرترامز جبت تقبر زلا بقربيت إثيوبيا كم حد أواجنا كنات جيروميوم بروباغندا قبروا لجميرهم زلو انتاي يزي سلام انتاي كم غينو وداينا سمال خيدا نبي خيدا له كله كن ركن فتني ناقن جبت توزدو زلا سقمتي بزي حج قدميت زبكم زلو غيرنا انت تردينايو سلامتاي هو خلوا كم سكنتات كردانايو لايك غبرو سبورت غبرو ابالاتنا يزي channel كونو في اي بي ممبرز كونو لزي channel دما دغفنا بلكم مجمريا اذا فيديو اختري خلهم لايك غيركم تجميركم ناب كالوت نخد بصح لزي channel دما ابي حجزيو كم دغفنا زي channel غيركم سدوا مجمريا بتقرم فيديو خجمر لكم ليتس جو انتي كاده اللي بعلمنا رايو very clear. Now there is a club, the BRICS. Why this club? And do you consider that the BRICS will expand? Well, to be honest, why the club? Because there was another club. It was called the G7 and you wouldn't let anybody else into that club. So we said we go and form our own club. مجمريا معراباوያን ሃገራት በዛ ብሪክስ ትብል ቃል ዳርጋ ክጽለልዮም ደልዮም ዘለው ዝትሪዎ ዘለዎም ጀይ ሸከር ዝበሃል ናይ ህንዲ ሚኒስትር ጉዳያት ወፃኢ ሓደ ካብቶም በላሕቲ ዲፕሎማት ናይ ዓለምና ዝበሃል ድማ እዩ እንታይ ኢሉ ይሓተሎ ህንዲሲ እንታይ ክትገብሩ ኢኹም ናብ ብሪክስ ኣትኹም እንታይ እዚ ብሪክስ ሕጂ ካ ክተስፋሕፍሑ ትሓስቡ ኣለኹም እንታይ እቲ ዕላማ ይብሎ ኣሎ ኣብ ጀኔቫ ዝተገበረ ዋዕላይ ነይሩ እዚ እንታይ ዲ እቲ ዕላማ ናይቲ G7 ኢልኩም ጌርኩሞ ዘለኹም ንኻልእ ድማ ክትእትዉ ዘይትደልዩ ንሕና ድማ ብሪክስ ካብ ኩለን ሃገራት ኣብ ግሎባል ሳውዝ ዘለና ኣብ ታሕቲ ዘለና ንስኻትኩም ዕድል ክትቡና ዘይከኣልኩም ብሓደ ዝገበርናዮ እዩ ስለዚ እንታይ ንዓኻትኩም ዓቕሊ ዘፅበልኩም ዘሎ ይብላ ኣሎ ዓቕሊ ዘፅበሎም ዘሎ ምክንያት ግን ኣሎ كنقرأكم exactly. جسم عوا كلا يسبق يرلسن كبام. So we decided, okay, we are also, good citizens of good standing who have a place in the global society, and therefore this is how typically clubs multiply. So it started, and as it started, like many clubs, it gained a life of its own over a period of time. Others saw value in it as well. So in a sense, I would say, it's actually a very interesting
group, because if you look at it, typically, I'm still struck by how insecure the North is when እዚኣ ኮሜንት እዚኣ ተቐንዲ ቫይራል ኮይና ነይራ I'm still very struck ክሳዕ ክንደይ ዘገርም እዩ እዚ ሰሜን ዝበሃል ኤውሮጳን ኣሜሪካን ንእሽተይ ነገር ኣብ ኣፍሪካ ድዩ ኣብ ካልእ ዓለም ዝግበር ክሳዕ ክንደይ ኮንፊደንስ ከም ዘጥፍኣልኩም እዚኣታ one of the brilliant statement እያ ሓቂ ድማ ኣፍሪካውያን ናብ ቻይና ከይዶም ርክብ እንተገይሮም ልቦም ይጠፍኦ ኣፍሪካ ምስ ኣፍሪካ ውዑል ወይ ምስ ህንዲ እንተተራኺቦም ይጭነቑ ኣፍሪካ ምስ ራሽያ ተተራኺቦም ጭንቀት ይፈጥረሎም the problem is ምዕራባውያን ሃገራት ባዕሎም ኣብ ነፍሶም ዝተኣማምን ቁጠባዊ ኣካይዳ ስለ ዘይብሎም ሙሉእ ብሙሉእ ኣብ ርእሶም ተኣማሚኖም ክኸዱ ዝኽእሉ ኮንፊደንስ ዘለዎም እዮም ዝመስሉ ኮንፊደንስ ግን የብሎምን every time by the way እዛ ጉዳይ እዚኣ ኣብ ዘባና ንምለሳ 2018 is a very good example 2018 ኤርትራ ኢትዮጵያ ሶማልያ ክልተ ሰለስቲአን ሓደ ሓይሊ ምስ ኣቆማ immediately ኣሜሪካ ነርቨስ ኮይና ኤውሮጳ ነርቨስ ኮይኖም ነዛ ጉዳይ እዚኣ ኣዛዊሮም ተገይሮማ ባጋቢሎማ ኣብ መንጎም ሓዊ ከምዝኣቶም ኤርትራን ሶማሊ ተሪፎም ኣብ ድማ መጋበርያ ናቶም ስለ ዝነበረ ካብቲ ጉዳይ ወፂኡ ነቲ ዞባ ሕንፍሽሽ ከም ዝእትወሉ ገይሮሞ ሓደ ድሓን እዚ ዘይተረዳእና ሰባት ክንብሉ ንኽእል ኢና ኣብ ምዕራብ ኣፍሪካ ሰለስተ ሃገራት ቡርኪና ፋሶ ኒጀር ማሊ ሓደ ኮንፌደሬሽን የቁማ ኣለዋ ብሓደ ኮይነን ምዕራባዊ ሃገር ተፀሊልሎ ፈረንሳ ድማ ሓይሊ ባሕርናታ ክትእቱ ጀሚራ ኣላ ፅነኢላ ከርየኩም እየ ስለዚ ዝኾነት ሃገራት ኣብ ኤስያ ድዩ ኣብ ኣፍሪካ ድዩ ኣብ ምስ ራሽያ ድዩ ዝኾነ ነገር ክግበር ከሎ ነርቨስ እዩ ዝገብሮም ግድን ከኣጠጠው ከብልዎ ኣለዎም እዚ ሕጂ ናይ ብሪክስ ነርቨስ ዝገበሮም ካልእ ምክንያት ኣለዎ እንታይ እቲ ግሩፕ I mean, it's actually a very interesting group because if you look at it, typically any club or any group has either a geographical contiguity or some common historical experience or a very strong economic connect. There are some orthodox binding factors. But when you have a Brazil in South America and Russia in Europe and India and China and Asia and later on South Africa was added, the common feature was really, I would say, a big ብሪክስ ዝበሃል ድማ ሓደ ፍሉይ ተርእዮ ኣለዎ መብዛሕትኡ ግዜ ክግበር ከሎ ሃገራት ኣፍሪካ ብሓደ ወይ ሃገራት ቀርኒ ኣፍሪካ ብሓደ ወይ እውን ሃገራት ናይ ምዕራብ ኤውሮጳ ምስ ኣሜሪካ ብጂኦግራፊ ጥቃጥቃዮም ኣይዲዮሎጂካል ዝመሳሰሉ እዮም ፖለቲካልን ኢኮኖሚክ ፊሎዞፊናቶም ይመሳሰል እዩ ስለዚ ኩሉ ነገር ኩሉ ኦርጋናይዜሽንስ ሓደ ዓይነት ኣተሓሳስባ ዘለዎ እዩ ብሪክስ ግን ፍልይ ዝበለ እዩ ዝብሎ ዘሎ ኣብ ላቲን ኣሜሪካ ትርከብ ብራዚል ኣብ ኤውሮጳ ትርከብ ራሽያ ኣብ ኣፍሪካ ትርከብ ሳውት ኣፍሪካ ህንድን ኤስያን ህንድን ቻይናን ድማ ክልቲአን ነፍሰን ዝኻላ ሲቪላይዜሽንስ ብሓደ ኮይነን ሓደ ግሩፕ ክገብራ ከለዋ ንብዙሓት ሃገራት ሰሓብነት ይፈጥር እዚ ግን ኣይኮነን እቲ ቀንዲ ፀገም ናቶም ኣብዚኣ ሓንቲ ምስጢራዊት ቪድዮ ክበኩም እየ ምናልባት እዛ ቪድዮ እንተደይ መፅያትኩም ተቆሪፃ ኣላ ማለት እዩ ኣገሊዩ ነቲ ዘረባ ጅምሩ ኣብ መንጎ እቲ ቪድዮ እንተደይሪኹሞ ቆሪፆሞ ኣሎ ክቁረፅ ተገዲዱ ኣሎ ማለት እዩ 63 President John F. Kennedy up here, oh wait, it doesn't say Federal Reserve note, it says United States note. That means the US government, which every government has the ability to do. Canada used to do it, Germany did it, a whole bunch of other places did it, and guess what? They got really good results. You know what they did? They managed to go ahead and keep any debt at a very reasonable and pay. እንታይ ብዛዕባ እንታይ ይዛረብ ኣሎ very very deep ዝኾነ ኣገዳሲ ሓበሬታ ይዛረብ ዘሎ ብዛዕባ ዶላር ናይ ኣሜሪካ እዚ ዘረባ እዚ ሚድያ ክዘረበሉ ይደልዩን እዮም ቅድሚ ሕጂ ኮይ ዓፅዎ እዮም ነይሮም መፅሓፍቲ ብዛዕባ ዝተፃሓፈ ኩሉ ከምዘይሕተም ይገብርዎ ነይሮም እዩ ዝበሃል እንታይ ዝብል ዘሎ ፌደራል ሪዘርቭ እቲ ዶላር ናይ ኣሜሪካ ከፊትካ ተሪኻዮ ዩናይትድ ስቴትስ ኖት እዩ ዝብል እቲ ዶላር ማለት እዩ ወረቐት እንድዩ ግን እቲ ሓቂ ግን ከምኡ ይኮነን እቲ ገንዘብ እቲ ናይ ፌደራል ሪዘርቭ ኖት ይከውን ነይርዎ ምክንያቱ እቲ ፌደራል ሪዘርቭ ዝበሃል ናይ ኣሜሪካ ኢንስቲትዩሽን ወይ ከሰንትራል ባንክ ንብሎ ፕራይቬት ባንክ እዩ ናይ ግሊ ባንክ እዩ ወነንቱ ድማ ኣይሁዳዊ መበቆል ዘሎም ቶም ሮስቻልድ ዝበሃሉ ስድራ ቤት ንሶም እዮም ዝውንንዎ the same is in UK ኣብ UK ከምኡ ኣብ ኣሜሪካ ከምኡ ኣብ ብዙሓት እንግሊሽ ዝዛረባ ሃገራት ድማ ከምኡ ወላ ኣብ ስዊዘርላንድ እውን certain extent ከምኡ ዝበሃል so ኣብ ኤውሮጳ እውን ብዓብዩ እዩ እንታይ ማለት እዩ እዚ እቲ ገንዘብ ንሕና ንጥቀመሉ ዘለና ወነንቱ ግለሰባት እዮም ሕጂ ስምዕዎ ብጣዕሚ ዲፕ ዝኾነ ሓበሬታ ክበኩም እዩ ብዛዕባ ገዳፊ ብዛዕባ ሰዳም ሁሴን ብዛዕባ ካልኦት ሃገራት level. Now, this United States note, that's not at interest. It's not a private bank. And JFK was dead within 6 months of issuing this $5 note.
we could solve the problems that we face right now. I have said over and over, like a broken record, the head of the snake is the financial system. The reason why they hate people like Gaddafi, Saddam Hussein, John F. Kennedy, and the last one, a man named Adolf Hitler. He outlawed usury. Jesus didn't like usury either. So انتهيو ززارب زلو ناي بحكي دقرم كنتاتنا نسمى زلنا ازي نايت كله سيت انا وكايدا ابزع علم نريو زلنا رئيس نايت تمن نايت كفات تقبر زلو تمن ات فاينانشال انستيتيوشنز ويكا فاينانشال سيستمي ذا فاينانشال سيستم اب امريكا انت خيت كابيروبا تخيتكا مبزحتو ازي كله نريو زلنا انفليشن وق زخون زلو because اتي عدا لمنجست سلو زبو زلو منجستنا امريكا زو كله ገንዘብ ፕሪንት ይገብራሉ ገለ خبلكم كلغو ይልቃ ይዘሎ ማን ይዘለቆ حزلو ፌደራል ሪዘርቭ ይዘለቆ حزلو ፌደራል ሪዘርቭ ማለት ካ ፕራይቬት ባንክ ኮርፖሬሽንስን ገለ ፕራይቬት ፋሚሊን ምን መሓኖም ወን አይግለጹን እዮም ንሳቶም እዮም ዘለቆ ዘለው ንሳቶም ከምታይም ዘለቆ መንግስት አሜሪካ ካበይ ከፍሎ ይክልኒ ነቲ ዕዳውን ኮንግሎ ይክልኒ ዓቅሚ የብሉን ተዲዮም ለሎም private banks net መንግስቲ ለዓቅሙ ኣብ ዕዳ ከም ዝኣቱ ገይሮም ኣለው ስለምታይ ንኽቋፀርዎ that's why he completely ኣብ ኢዶም ከም ዝኾነ እቲ መንግስቲ እዚ ፖለቲከኛ ይምረጽ ይኸይድ ገለበለ just ተዋስኦ እዩ ኣብ ሪያሊቲ ተበፂኻ ነቲ fundamental financial architecture ክቕይሮ ዝኽእል ሰብ የለን እቶም ክቕይሮ ዝኽኣለ እቶም ካብኡ ካድሙ ዝፈተኑ ንዓታቶም ከመይ ገይሮም ቀቲሎም ሰዳም ሁሴን ተሎም ገዳፍ እንተተባሂሉ ከምኡውን ሂትለር ዝበሃል ቀደም ሂትለር ሓደ ካብቲ ነቲ ኡዝሪ ዝበሃል እንታይ ማለት እዩ ካብ መጠን ንላዕሊ ዝኸበረ ግብሪ ወይ ከዓ ቀረፅ ወለድ ዕዳ ጌርካ ንሰብ ብወለድ ጌርካ ልቡ ከተጥፋሉ ከለካ ኣምላኽ እውን ኣይፈትዎን እዩ ነይሩ ኤግዛክትሊ እቲ ኣገባብ ዚ ፋይናንሻል ሲስተም ድማ ከምኡ ገይሩ ንሰብ ኣብ ዕዳ ኢትዩ ባርያናቱ ገይርዎ ይነብር ማለት እዩ ኣብነት ኣብ ኣሜሪካ ብቐሊሉ ዝርዳእካ እዚ ሓደ ተምሃራይ ዩኒቨርሲቲ ምስ ከደ እንታይ ይኸውን 40,000 50,000 60,000 እቶም ምሁራት ወይ እቶም በላሕቲ ዝበሃሉ ዜጋታት ናይቲ ሃገር ክንደይ ዕዳ ኣለዎ ኣሽሓት ዕዳ ኣለዎ ዶክተር ናይ ሕክምና 300,000 400,000 ዕዳ ኣለዎ ስፔሻሊ ኣብ ሃርቫርድ ወይ እውን ስታንፎርድ ወይ ገለገለ ካብቶም ዓበይቲ ዩኒቨርሲቲታት ተማሂሩ ሓደ ፍርቂ ሚልዮን ዝኸውን ዕዳ ኣለዎ እሱሪ እዚ ሰብ እዚ ክሓስብ ዕድል የብሉ ነቲ ዘሎ ሲስተም ክቕይሮ መድረክ ዕድል ኣይፍቅደሉኒ ክሰርሕ እዩ ዘለዎ ከምዕዝም ለይቲ መዓልትን ክሰርሕ ክኽእል ኣሎ ነቲ ዕድው ከፊሉ ፅቡቅ ሂወት ንክሕልፍ መብዛሕትኡ ትበሊሕ ዝበሃል ሰብ ድማ ብዕዳ ስለ ዝሕዝዎ እቲ ሲስተም ገዛ ክገዝእ ይደሊ ኣብ ርእሱ ድማ ሓድሽ ስእልታት ፈጢሮም እዮም ገዛ ግዛ እስኻ ዕውት ስለ ዝኾንካ መኪና ክብርቲ ክትገዛ ኣለካ ገዛ ኣብ ክቡር ቦታ ክትገዛ ኣለካ ዩኒቨርሲቲ ወሊስካ ማስተርስ ክትገብሮ ኣለካ ፒኤችዲ ክትገብር ኣለካ ኩሉ እዚ ተደሚሩ ነቲ ሰብ እንታይ ትገብሮ ኣብ ዕዳ እዩ ዘእትዎ ነዚ ዕዳ እዚ ክኸፍል ተኮይኑ ድማ ለይቲ መዓልትን ክሰርሕ ኣለዎ ነቲ ዘሎ ሲስተም ንክቕይሮ ድማ ሞቲቬሽን የብሉን ከመይ ገይሩ ካብቲ ዘሎ ገንዘብ ረኺቡ ይነብር እዩ ኩሉ እቲ ሲስተም ክሳዕ ክንደይ ባይ ዲዛይን ዝተገበረ ከምዚ ንዓና ክርዳእና ዘይክእል ኮይኑ ግን ኩሉ ነገር ልክዕ እቲ ባርነት ቀደም ፕሬዚደንት ኢሳያስ ሓንቲ ዝብላላቶ ቪድዮ ኣብዚኣ ስምዕዋ ነዚኣ ነገር ፅቡቅ ገይሩ ዝገልፅ ናይ ኤርትራ ናይ ፕሬዚደንት ኢሳያስ ኢንተርቪው ኣሎ ብክልቲኡ ከተሓዘልኩም እየ ስምዕዋ ኣብዚኣ እስኪ ኢንተርቪው አድርገን ነበር እሳቸው ምን አሉ ልክ ከሪፈረንደሙ በኋላ ኤርትራ ሉዓላዊ ሀገር ከሆነች በኋላ የመጀመሪያ ዴሌጌሽን የመጣው ወርልድ ባንክ ነው እንክርዳዱ ከረባታ ለብሶ ሽቶ ተቀብቶ አንበርጭቃ አድርጎ ፕሮፌሰር ሐሰን ይዛረብ ዘሎ እንታይ ዝብለና ዘሎ መሐመድ ሐሰን ይመስለኒ ጌጋ እንተለና አርሙኒ one of the ዓብይ ሪስፔክት ዘለኒ ስኮላር ናይ ዓለምና ናይ ቀርኒ ኣፍሪቃና ድማ ብፍላይ is one of the brilliant people at least common sense ዘሎ ኣብዚ ዋን እዚ ማለት እዩ እንታይ ዝብል ዘሎ ኤርትራ ናጽነታ ምስ ረኸበት ሬፈረንደም ምስ ረኸበት ሬፈረንደም ኣድሚፃ ኣባል ናይ ሕቡራት ሃገራት ምስ ተሸክሞ መጣ ተቀበለዋቸው እሳቸው አነጋገሯቸው እንደምን አላችሁ ደህና ነን እሺ እኛ ወርልድ ባንክ እንባላለን ናችሁ ወርልድ ባንክ ናችሁ እሺ ምን ልርዳችሁ ከሽንት ቤት ወረቀት እስከ ሁሉ የኢኮኖሚክ እንትናችሁን ምን ጽፈውኛ ነን ተዋሶ ገይሩ ዝገልጻ ዘሎ ከረባቶም ቦርሶም ሒዞም ምስ መጽዎም መን ይኹም ከም ቋዳ ሓመጻኹም እንታይ ክንሕግዘኩም እንታይ ክንሰምዓኩም ዝበልዎም ቶም ናይ ኤርትራ ፖለቲከኛታት ይብል ዘሎ ንሕና ወርልድ ባንክ ንበሃል ይብልዎም ኣሎ ከምኡ ትበሃሉ ሕራይ እምንታይ ክንሰምዓኩም ካብ ኣብ ሽቓቕ ዘሎ ሶፍቲ ወይ ወረቐት ክሳብ
ጥርዝ ዘሎ ቁጠባ ንሕና ኢና ንፅሕፎ ናይ ኣፍሪካ ናይ ዓለም እውን ንሕና ኢና ንፅሕፎ ይብልዎ ዋ ስምዑ ሕጂ እንታይ ይብልዎ እቲ ናይ ሻዕብያ ዘረባ እዩ ዝገልፆ ዘላ እሳቸው እናንተ ናችሁ የምትጽፉት? እኛ የምንፈልገውን እንዴት አወቃችሁ? አይ ይሄ ኖርም ነው አፍሪካ ውስጥ ናይ ኤርትራ መልሲ ከንበር ደስ ዘብለካ ከመይ ጌራ ኣላ ኣቢላ ምፅዋ ኤርትራ እንታይ ኢሎሞ ንስኹም ኢኹም ትፅሕፎ ናይ እዞም ኩሎም ሃገራት ቁጠባ እወ ንሕና እንታይ ከም ንደልዳ ብኸመይ ፈሊጥካ That's hilarious. نحن أنت كم نفلت ده بيناي فلويتكم مالتي من نجيركم زعبانة لومسي no تصوم تاي كم تدليسي أقعد السنة يبلون نورميو نصوم تدلي وين كنا نجبر نحن ندلينا نصوم تجبروا يا تزربا ويا بيلو مالتي إندايركت لكم يمزبلا سخات تدلي أقعد أسي كنا نصوم أنتاي كم تدلي سلدي تفلتو نصوم تدليوا نعهم زت أقمكم نحن هنا نفلت لكم يا تزربا World Bank IMF exactly كمية موديلنا إيكونوميات كعبت غينو نحن زبلناكا نحن زنجرناكا نحن زرناكا جبر أبيك ما جبرالو ويلام روتو ما جبرالو كابتن تد ما هم أمس جبريم زم كلنا هجرات أفريقيا كندي بليون كندي عدال لون أبناء IMF كندي فيديو مسألك مان لهم بيجي كإيرترا بوتسوانا ليبيا كاب IMF دي وسده كWorld Bank دي وسده لهم okay let's continue راسو يصافيل هاي إني عند زينة قوانقوان ناكر እኛ ራሳችን ጽፋለን ፕሬዝዳንት ሳይሳቸው የሚሉት እቺ ቃል ጦርነት ፈጠረች ሰማይከማዶ ዋ በቃ ሁሉም ቁጽውም ጽፍኩም ለም ምንናኩም ዝባላ ይንፈልጥና እና ካብ ሰውራ 30 ዓመት ቃሊስና ዝመጸና መልስናትና በዓልና ንፈልጥና ከምዚ ያድባሃል ዘረባ አይንፈልጥና አይንቆበልና ምዝበሉ በሰንክዚ ኤርትራ ናብ ኩናት ከም ተኣቱ ተገይሩ ሲምፕል ፕሬዝዳንት ኢሳያስ ብዛዕባ ዝተዛሪቦ ዝነበረ ንስማዕ ሕጂ depend for your It's a fact of life. If you depend for your living on someone else, you better not live. And you cannot make it if you are relying on anyone else. We do not want to rely on any external force because that would be the end of the story. If you ask me, I don't want anyone to pity the situation in Africa. If you pity, it's shedding tears. Simple and tailo. Fact of life. حقنا هيوت يلو نجارات كعب تعلوت بعترز ولا بناي إيرترا بناي تقرنيا مسلا كاب سبز دلي كم سنة بليها كاب كعلوت دلي تقينك كل جزء تبغى حيف كعتنا بريقة لذي كاب زخونة يكون نايد حيلي نعنا هيوتنا كزور الناس دلي كان فكت عين دلنينا أقدم بيلوين زنبر أقدم بيلو بزي حسب لاونا اللاتو سلام تايكم خمس بل كابيز مسألة تحساس بقى مخانو أبزي اللاتو كسمعكم هنا وحزب على الفيديو We had to face a very long war, very long experience. Eritrea is not poor. Why? We have a very long experience. We have survived a very long war with very limited resources. We are a very small population. We had to face doing. التجربة very precise زخونة أيوه هذا إيرترا دخا هجرة كونتن سلامتاي إيرترا حبتام زخونة تمكرو زلو هجريا كابيز مزة تمكرو قد لناتنا ننوح عمتات أبرخاتات أنصار كابانا أطبقهم زعبيو سوبر باورز تواجينا تقاليسنا بوحد حزبنا بوحد سقطاتنا أبكرتت زبالة أبجاكا خوينا عواتات زمزقبنا نوح تاريخ زلنا هنا ስለዚህ ብናይ ሻዕብያ ፐርስፔክቲቭ ወይ ወገን ጌርካ ክትሪኦ ከለካ ኤርትራ ናጽነት ምስ ረኸቡ ቬሪ ሲምፕሊ ነገራት ንዓታቶም ኣብ ሳሕል ማንም ዝሕግዞም ዘይብሎም ታንኪ የብሎም ባንኪ የብሎም ገለ የብሎም 30 ዓመት ንደርጊ ምስ ኩሉ ዓለም እናተሓገዘ ከሎ ስዒሮም መሰለ ዝመፁ ኩሉ ነገር ቀሊል ይንዓም ነይሩ ደይ ኖ ማለት ብድሆታት ኣለዎም ግን እቲ ዝዓበየ ብድሆታት ከይበልዓካ ከይሰተኻውን ስለ ዝፈልጥዎ ንሕና ሃብታማት ኢና ብተመክሮ ስለዚ ነገራት ንዓና ነቶም ካልኦት بدحت زمسلو نعنا أيكونوا نبلو ملسلو سلزي أتازربا ناي financial system. Now, the history tells us that we shouldn't entertain anything possibly good about this man. But I'll tell you what I know I like and I respect. He ended the usury that now I think in America. First off, so is the هذا عبي مستراوي حبريتين خلصنا مثلا هنا financial system كساكن دي حيال
ኣተሓሓዛናቱ ኤኒዋን ኣንጻሩ ዝኸይድ ባይ ዘ ወይ ፑቲን ኣብ 2016 ኣቢሉ ነቲ ነዚ ናይ ፋይናንሻል ሲስተም ድሮ ክጻብኦ ስለ ዝጀመረ እዩ ሓደ ካብቲ ተጸላእነት ናቱ ዋላ ብዋግኡ እውን ፑቲን ነዚ ኣካይዳ ናቶም ኣንጻሩ ይኸይድ ስለ ዝነበረ ፊሎዞፊ ናቱ ከምኡ ስለ ዝነበረ እዮም ዝጸልዎ ዝብል ዘረባ እውን ኣሎ ባት እሱ ካሊ እዩ ኣብዚ ሕጂ ንርአ እቲ ኩነታት ናበይ በፂሕሉ ሕጂ Air Defense Identification Zone, marking the 2 Russian jets were detected and tracked on Friday in the Alaska Air Defense Identification Zone, marking the second detection this week. This comes as Russia and China held the largest military drills since the Soviet era, which included 90,000 troops, 400 ራሽያን ቻይናን ዝገብሮ ዘለዋ ቅርበት ድማ ንኣሜሪካ ብጣዕሚ ነርቨስ እናገበረ ይመፅእ ኣሎ እዚ ምቅርራብ ናይ ክልተን ሃገራት ካብ መዓልቲ ናብ መዓልቲ እናሓየለ እናበርትዐ ይመፅእ ኣሎ ሓደ ካብኡ ከም መርኣያ ናቱ ድማ ብሪክስ ኣብዚ እዋን እዚ ሓደ ዓብዪ ዋዕላ ገይሩ ኣሎ እዚ ዋዕላ እዚ ድማ ብዙሓት ሃገራት ተሳቲፎም ኣለዉ ናይ ብሪክስ ዋዕላ ዘይኮነ ኣካል ናይ ብሪክስ ኮይኑ ግን ሓንሳብ ናይ ሴኩሪቲ ይገብሩ ሓንሳብ ናይ ፎሬን ሚኒስተርስ ይገብሩ ሓንሳብ ናይ መንእሰያት ይገብሩ ሓንሳብ ናይ ኢኮኖሚ ይገብሩ ሓንሳብ ኣባል ናይ ባይቶታት ስለዚ there are so many events with BRICS related ኣብ ሓንቲ ካብኣተን ድማ እዚ ሕጂ ቻይናን ራሽያን ዝቐርብዎ ዘለዉ ቅርበት ኣብ ወታደራዊ ኩነታት እውን ኣዝዩ ጥቡቕነት እናገበሩ ስለ ዝኸዱ ዘለዉ ኣሜሪካ really nervous ኮይኖም ኣለዉ ክዛረቡ ከለዉ warships and 120 planes and helicopters. But Joe Biden is brushing off Putin's threats to attack NATO if Ukraine is allowed to strike inside Russia. What do you think of Vladimir Putin's threat of war, Mr. President? I don't think much about Vladimir Putin. Here to react, former U.S. Ambassador to NATO, Kurt Volker. Kurt, thanks for being here. Why have Russia and China been driven together, and why are we seeing such robust military exercises? So, America serious threat ኮይንዎም ዘሎ ሓደ ዓብዪ ስጋኣትን ፍርህን ፈጢሩሎም ዘሎ ቅርበት ናይ ራሽያን ቻይናን ብሓደ ወታደራዊ ትሬኒንግ ብሓደ ይገብሩ ኣለዉ ቁጠባዊ ሽርክነት ናቶም ብሓደ ኮይኑ ኣሎ ቅድሚ ነዚያ ምሕታት ምምላሱ ነዚ መልሲ ናቱ ኣብዚ ቭላድሚር ፑቲን ለንቀነ ተዛሪብዎ ዘሎ ብዛዕባ ናይ ቁጠባ ምክንያቱ ኣብቲ ናይ ብሪክስ ዝግበር ዘሎ ዋዕላታት ዝተፈላለየ መንገዲ እዮም ተሳተፉ ዘለዉ ሓደ ካብኡ ሚኒስተራት ናይ ዓበይቲ ዴሌጌሽን ናይ ብሪክስ መንበርስ መፂኦም ኣለዉ ሓደ ብሓደ ረኺብዎም ነይሩ нету забавы конференции на марахтной брикс. Мы не могли оставить без внимания растущий интерес к БРИКС со стороны многих государств. На сегодня о желании в той или иной форме подключиться к Владимир Путин اب مدرخ እንታይ ብላ ኣሎ ዓለምና ናብ ብሪክስ ክትኣቱ ብብዝሕ ድሌት ከም ዘለዋ ብዙሓት ሃገራት ፃውዒት ይገብራን ድሌተን ብወቅዒ يقرب خمسة لوان كسب حجي كباب 34 حجرات بوقعي اوفيشالي نابون خاطوا ويون بمولنا بريكس ويون اكلاتنا بريكس بستفل عليه ملك انه كنا حتيتن كم زلوا سلازي اتي علمنا تدليو زلا ما ادي علمنا تدليو زلا سيستم ابيدوم كم زلو تردي ولا بوتين نزي ادما ممليس يزدفع زلو راحتنا افريقيا وتساتيفهم زبلوا دما كسمعكم which is very powerful. Деятельности нашего объединения заявило уже свыше 30 стран, точнее 34 государства. Поэтому было развернуто активное обсуждение со всеми участниками БРИКС модальности новой категории государств-партнеров, присоединившихся к нашему объединению. ሃገራት ናይ ብሪክስ ኣብ ዝተፈላለዩ ኩነታት እናተኣከባ ራሽያ ድማ ፕሬዚደንትነት ናታ ስለ ዝኾነ እዚ ዓመት እዚ ብዝተኻለ መጠን ነቲ ጉዳይቲ ነቲ ትራንዚሽንስ ብጣዕሚ እያ ትደፍኣሉ ዘላ ዓለምና ሓድሽ ሲስተም ናይ ቁጠባ ከተተኣታቱ ነቲ ምዕራባዊ ዓለም ዶሚኔት ገይርዎ ዘሎ ቭላድሚር ፑቲን ምናልባት ኣብ ካልእ ኣብዚ ናይ ዩክሬን ውግእ ብዓብዩ ፅምዶ ገይሩ ኣብ ብርቱዕ ዝኾነ ኩናት እኳ እንተሎ ካብቲ ኩናት እቲ ንላዕሊ ኣገዳስነት ዘለዎ ንዑ ግን ናይ ቁጠባን ናይ ሽርክነትን ናይ ፖለቲካዊ ኣካይዳ ናይ ኣሜሪካን ናይ ምዕራባዊ ዓለምን ምብዳህ እዩ ወታደራዊ ዓቕሚ ክብድሆም ከም ዝኽእል ፈሊጡ ኣሎ እንተዘይበድሆ እውን ክሳዕ ክንዱ ኣገዳስነት ገይሩሉ ኣለና እቲ ቀንዲ ዝዓበየ ጌም ናይ ፖለቲካን ናይ ቁጠባን ምዃኑ ፈሊጥዎ ኣሎ ስለዚ ከመይ ጌርካ ነቲ ዌስተርን ሄጀመኒ ወይ ከዓ ፓወር ናይ ኣሜሪካ ምስ ምዕራባዊ ዓለም ኮይኑ ዝገብሮ ዘሎ ከመይ ጌርካ ትብድሆ ንዑቱ ኣልዮኻ ኣይኮነን ከመይ ጌርካ ኣማራፂ ትፈጥር ስለምንታይ ንኣሜሪካ ካብቲ ኩሉ ሲስተም ንራሽያ ካብቲ ኩሉ ሲስተም ኣይዞሌትድ ወይ ከዓ ኣውፂዖማ ስለ ዘለዉ ራሽያ ድማ ከመይ ጌርካ ነዚ ወፂኦ ዘለኹ ዕድል ተጠቒመ ንዓታቶም ተወዳዳሪ ዝኸውን ግን ከዓ ብጣዕሚ ዕድላት ንኻልኦት ዝፈጥር ናይ ኣሜሪካ ሲስተም ንኣሜሪካ ጥራይ ከም ዘርብዕ ጌራ እያ ሰሪሓቶ كل تزجبر سيستم أمريكا إندايركت تربحلو إذا سيستم راشا خبرت دل لكن كلنا هجرات بمعرة دساوت على سلام تاي بمعرة ولا لا راشا قبل التنتاس لا تفلت كلنا هجرات بمعرة ساتفات جميرا راشا قبل التنتالو
ብዙሕ ፀጋታት ስለ ዘለዋ ራሽያ ፍሉይ ኣድቫንቴጅ የድልያን እዩ እኩል ትሩፍ ፀጋታት ኣብ ዓዳ ስለ ዘለዋ ኣብቲ ማዕረ ዝኾነ ሓደ ሰብ ዘይዕብልሎ ነገር ተይብከም ወታደራዊ ዓቕምናቶም ይፈልጥዮም ፀጋታት ዘለዎም ይፈልጥዮም ህዝቦም ይፈልጥዮም ስለዚ ብማዕረ ዝሳተፍሉ መድረክ ተተፈጢሩሎም ክዕወቱ ከም ዝኽእሉ they have a confidence exactly ቻይና ከመይ እያ ትብል just እቲ ፕላትፎርም ማዕረ ንዋሳኣሉ ግበሩልና ኣብቲ ማዕረ ክንዕወት ኮንፊደንስ ኣለና ኣሜሪካን ኤሮፓን ከ ማዕረ እንተኮይኑ ንሕና ክንዕወት ኣይንኽእልን ኢና እዚ እቲ ማይንድሰት ፍልልይ እታ ተሓሳስባ ፍልልይ ንኣብነት ኣፍሪቃውያን ይብልዎ ኣለዎ ኣብዚ ናይ ብሪክስ በዓላት ተሳቲፉ ሓደ ናይ ሳውት አፍሪካ ወኪል ዝበለ ስሙ to see value add by investors from the US in our country. Not only a relationship of extraction of minerals, but value add in our continent, helping us with industrialization, with manufacturing, with modernizing and leapfrogging our country into a new modern society. So I think as a BRICS ኣይኮነን ካልእ ዋዕላይ ኣብ ዋሽንግተን ዲሲ ዝተኻየደ እዩ እንታይ ይብሉ ኣለዉ እዚ መራሒ ናይ ኣፍሪካ ናይ መን ምዃኑ መራሕቲ ኣፍሪካ እንታይ ሓትቶም ዘለዉ እዩ ዝነግር ዘሎ ንሕና ኣሜሪካ ኣብ ሃገርና ኢንቨስት ክትገብር ከላ ማዕድናትና ክትብሕቁቕ ነዳዲ ናትና ድዩ ሓፂን ናትና ድዩ ገለ ክትወስድ ኣይኮነስ ቫልዩ ኣድድ ማኒፋክቸሪንግ ክትገብረልና ክትክእል ኣለዋ እንተዘየለ ምሳኹም ንሰርሕ ኣለና ዝብል ምቕሻሽ ክትውድዎ ክትክእሉ ኣለኩም ኢሉ እዚ ብከምዚ ክንቅሻሽ ኣይንኽእል ኢና ቫልዩ ኣድድ ማለት ድማ ኣከንደ ነቲ ጥረ ነገር ጥራይ ብሕቂዕካ ትወስድ ፋብሪካታት ኣብኡ ጌርካ ከተመስርሖ ክትክእል ኣለካ ንኣብነት እጂ ንቻይና ሽዕ ግዜ እዮም ዝነቕፍዋ ቻይና ከምኡ ይኮነትን ቻይና ፈርጋድ ሰይቅ ኣብ ኢትዮጵያ ክንዲ ምንታይ ፋብሪካታት ኢትያ ኣላ ክንዱ ኣሜሪካ ኣብ 67 ዓመት ፅልዋ ኣየእትወትን ናይ ጫማ ድዩ ናይ ቦርሳታት ድዩ ናይ ቆርበት ድዩ እወ ይብሉ እቶም ሰራሕተኛታት ትምዝብዞም ኣፍኮርስ ግን ስራሕ ፈጢርካሎም ኣለካ ኣብ ዓዶም ድማ እቲ ሃገር ድማ መክሰብ ኣለዎ ወላ ኮቶም ሰራሕተኛታት ቃጣ ተዘይረኸቡ ኣብቲ ሃገር ይምስራሕ ስለ ዘሎ እቲ ፕሮዳክት እቲ ሃገር ታክሲስ ይረክብ ኣሎ ኣታዊታት ይረክብ ኣሎ ኬፓቢሊቲ ዓቕሚ ናይ ምፍራይ ይሰግር ኣሎ ከምኡ ድማ ቻይና ኣብ ብዙሕ ሃገራት ከምኡ ፋብሪካታት ተተኣታቱላ ስለምንታይ ቻይና ዕዳጋው እናኸበረ ይመፅእ ስለ ዘሎ ኣፍሪካ ድማ ካብ ናይ ቻይና ዝጎድል ማርኬት ስለ ዝኾነ ከምኡ እውን ብዙሕ መንእሰይ ስለ ዘለዎ እቲ ፕላትፎርም እንተዝኽፈት ነይሩ እተን ሃገራት ኣብኡ እንተዝመፃ ነይረን ኣፍሪካ ክትዕወት ምኽኣለት ነይራ ስለዚ ኣሜሪካ ካብ 10 ግዜ ነቶም ናባና መፅኦም ክሰርሑ ዝኽእሉ ትኽልክል መፅያ ንሳ ዕድላት ክትፈጥር ክትክእል ኣለዎ ኢሎም ይሓትዋ ኣለዉ ዘይቀብፁ ስለ ዝኾነ እዮም እምበር ኣሜሪካ እንታይ ክትገብር ትገብረልካ And this also relates to various issues in relation to geopolitical matters that such should also be handled at a mutual respectful relationship and we will continue to engage with this country on the basis of that mutual respect that we will not tell the US what to do and we expect the US not to tell us what to do. So ብሕፅር ዝበለ እንታይ ኢልዎም ካብ ኣሜሪካ ንደልዮ ነገር ሓደ ነገር እዩ mutual respect ከምቲ ንሕና ነኽብረኩም ከተኽብሩና ክትክእሉ ኣለኩም እዚ ናን ነጎሽብል ወይ ከዓ ዲስካሽን ዘይብሉ ንሕና ኣብ ጉዳይ ናይ ኣሜሪካ ስለምንታይ ከምዚ ጌርኩም ናብዚ ስለምንታይ ትኸዱ ስለምንታይ ከምዚ ትገብሩ ኣይንብለኩም ኢና ይብሎም ኣሎ ናባና መፂኹም ከምኡ ክትብሉ ድማ መሰል የብልኩምን ነዚ ክሳብ ዘይኽበርኩም ሃገራት ኣፍሪቃ ምሳኹም ክሰርሓ ይክእላኒ ንብላ ኣሎ ኣሚን እቲ ዝዛረብ ዘሎ በዓል ስልጣን እንተኮይኑ ሂ ሃዝ ቢግ ፕሮብለም ንኣሜሪካ ከምኡ ኢልካ ኮንዲሽን ክትባ ኣይፍቀደካን እዩ ከምኡ ገይሮም እዮም እቲ ሲስተም ሰሪሖሞ ዝብሎ ዘሎ ወላ ሓንቲ ጉድለት የብሉን ኒቲ ካብ ሚቲ ቅኑዕ ዘረባ እዩ እንተኾነ ከምኡ ንኽትብል ሓይሊ የድልየካ መራሕቲ ናይ ኣፍሪካ ከምኡ ንኽብሉ ኣይክእሉን እዮም ኤርትራ ከምኡ ስለ ዝበለ እንታይ ኣጋጢሞ ብለኩም ፀኒሑ ፕሮፌሰር ኤግዛክትሊ ከምኡ እዩ ዘጋጥመካ ንዑ ክትብድህ ትኽእል ተኮይንካ ጥራይ ካብ ልብኻ ነፊዕካ ከምኡ ክትዛረብ ትኽእል ወይ እውን ስለ ዘረባ እዩ ዝኾን ነዛ ንኣሜሪካ ከምዚ ፊት ንፊት ክትገጥማ ዝኽኣለት ሓንቲ ሃገር እያ ዘላ ኣብዚ እዋን እዚ ኣብ ዩኤን ዝተገበረ ድራማ ናይ ራሽያን ኣሜሪካን ረኣዩ ሕጂ Address another Russian attempt to play politics with the tragic situation in Gaza. The Chinese permanent representative said in his statement the need to avoid politicizing the humanitarian situation in Gaza. I agree completely. This time, he even invoked China as an ally, which at a different time, he never tires to ostracize on any pretext, which he considers merits that. Russia continues to try to portray itself as a great humanitarian actor when it comes to Gaza, yet it does very little when it comes to trying to address the humanitarian situation. Nothing in the Russian permanent representative statement እንታይ ዝብል ዘሎ እዚ ናይ ሓደ ናይ ኣሜሪካ ወኪል ኣብ ዩናይትድ ኔሽንስ እንድዩ ኣብ ኒውዮርክ ኣብ ሴኩሪቲ ካውንስል እዩ ራሽያን ወኪል ናይ ራሽያን ወኪል ናይ ቻይናን ኣምባሳደራት ክልቲኦም እዮም ፊት ንፊት ናይ ቃላት ውግእ ዝገብሩ ዘለዉ እንታይ ዝብል ዘሎ እቲ ናይ ኣሜሪካ ነዚ ናይ ቃዛ ጉዳይስ ራሽያ ንፖለቲካዊ ረብሓ ክጥቀመሉ ትደልላ እንታይ ማለት እዩ ሓደ ዓመት ምሉእ ዝተጨፍጨፈ ህዝቢ ቃዛ
ምቁራጽ ናይ ተኩስ ክግበረሎ ኩረጤት ክግበረሎ ኣሜሪካ ድማ ሓላፍነታ ክስከም ኣለዋ ስለዝበሎ ነዚ ጉዳይ ናይ ፖለቲካ ጌርኩም ፖለቲካዊ ስኮር ወይ ከዓ ተቐባልነት ኣብ ሃገራት ዓረብ ክትረኽቡ ትፍትኑ ኣለኹም ነው ነፍሲ ወከፍ ሃገር ኣብ ዓለም ኣሜሪካ ሓላፍነታ ንክትገብር ነቲ ኣፅዋር ትሰዶ ዘላ ንኸተቋርፅ ሓቲትዋ ወላ እውን ኣብ ሴኩሪቲ ካውንስል ብድምፆም ነጊሮማ ኣሜሪካ ስለዘይ ትሰምዕ ሕጂ እንታይ ገብር ኣላ ክንዲ ነቲ ፀገም ዝፈትሕ ራሻ ክነቅፍ መሪፁ ራሻ እንታይ ኢልዎ ክነቅፍ ከሎ እንታይ ክገብር ፈቲኑ ንቻይና ካብ ጋብ ትበለቶሲ ንፀገም ናይ ህዝቢ ሲ ከም ፖለቲካዊ መሳርሒ ንግበሮ ዝበሎ ኣነ ምስኡ ይሰማማዕ ንቻይና ኣብ ጎኑ ገይሩ ንራሻ ከነፅል ይሓሲቡ እዚኣ ግን ንኻልእ ካሽካዕዮ ኸ ኢልወሱ ንቐፅል ናይ ቃላት ውርውር ናቶም ናይ ክልቲኦም ረይዎ anything about what it's doing to help relieve the humanitarian situation. And yet we are quite grateful to the representative of the United States for a clear demonstration of how a statement of a state that claims to have to be a responsible international actor, what it should not look like, and more specifically, a self-proclaimed coach of all international actors. It's very interesting to hear the Russian Federation kind of belittle the humanitarian contributions that the United States gives around the world. We are one of the leaders, if not the leading single state. So እንታይ ዝብል ዘሎ እቲ ናይ ኣሜሪካ ንሱን ንሕና ራሻ ብኣፋ ትዛረብ እምበር ሂማኒታርያን ኤይድ ጌራ ኣይትፈልጥን እያ ዓቕሚ ሓገዝ ንደቂ ሰባት ዘይትህብ ሃገር እያ ይብላ ኣሎ መብዛሕትኦም ሃገራት ዓለም ግን እንታይ ይብሉ ኣሎ ኣሜሪካ ረድኤትኩም ሒዝኩም ጥፍኡልና እዮም ዝብሎም ዘሎ ምክንያቱ ረድኤት ናይ ኣሜሪካ ሓዊ ስለ ዝኾነ ረድኤት ሂቦም እኽሊ ሂቦም ሓውዝ ስለ ዝእትውልካ እኽሊ ሂቦም ማዕድናትካ ስለ ዝወስዱልካ ስለዚ ረድኤት ናይ ኣሜሪካ እቲ ዝበለፀ እንታይ እዩ ኣፍኩምን ንብረትኩምን ፀጋኹምን ሒዝኩምልና ትምንታይ ድሕሪ ኢልኩምልና እቲ ጥሜት በዓልና ከምክቶ ንኽእል ኢና ልክዕ ከምቲ መራሕና ኤርትራ ዝበሎም ዓለም ድማ ከምኡ እያ ትብል ዘላ ናይ ኣሜሪካ ረድኤት ዝደሊ ሰብ የለን ኣብዚ እዋን እዚ ዋይ ረድኤት ስለ ዝፀላ ኣይኮነን ናይ ኣሜሪካ ረድኤት መዓት ምስኡ ዝመፅእ ቦምብታት ስለ ዘሎ በቲ ረድኤት ኣምሲሎም ዝእትውልካ መርዚ ስለ ዘሎ that's why ትሕጂ እንታይ ይብላ ኣሎ ንዓለም ንሕና ክንዳና ኣብ ዓለም ረድኤት ዝህብ የለን ይብላ ኣሎ ንስኻትኩም ንኣፍሪካ 67 ዓመት ረድኤት ሂብኩማ what happened ኣፍሪካ ካብቲ ቀደም ዝነበረቶ ኣብዚ ገደዳ ዓዘቕቲ ወሪዳ ስለዚ እቲ ረድኤት ናትኩም ስሚ ከም ዝነበረ ጥራይ ኢኻ ትፈልጥ ጥዑይ ረድኤት ተዝኾነ ነይሩ ቻይና ኣብ ዝሓለፈ 20 ዓመት ኣፍሪካ ሪኣቶ ዘይትፈልጥ ኢንፍራስትራክቸር ክትርኢ ኢላ ኣላ ንስኻትኩም ቅድሚያ 34 ዓመት ጌርኩም ነርኩም እቶም መሻርክትኩም ኣሜሪካ ኤውሮጳውያን ድማ ን200 ዓመት ከም ሕሱም ጨፍጭፎማን መዝሚዞማን ንኣፍሪካ ስለዚ ናትኩም ፊሎዞፊ ኣብ ኣፍሪካ it never worked very simple ናቶም ፊሎዞፊ ኣብ ኣፍሪካ ኣይሰርሕን ረድኤት ዲ ዋላ ገለ ሓሶት ይኹሉ እቲ ናይ ራሻ ግን ቤላ ገይሩ ደስምዖ ዘሎ contributed to humanitarian assistance. I'd be very interested to hear what Russia spends on humanitarian assistance as a percentage of its GDP. If the United States spent for humanitarian aid in Gaza and other regions in need, even a small share of what they spend on supplies of weapons to hotspots, our world would be very different. The United States is a lead player on humanitarian assistance around the globe. Russia is not. If Russia just spent 1% of what it is spending to carry out barbaric atrocities in Ukraine, then it could make a claim that it was doing something to solve humanitarian crises around the world. ስንታይ ዝብለ ዘሎ እቲ ናይ ኣሜሪካ ንሕና ኣብ ዓለም ገለ ካብቶም ዝለዓለ ሂማኒታርያን ኣሲስታንስ ንገብር ዘለና ሃገር ኢና ይብላ ኣሎ ናይ ራሻ ድማ ተቕብል ኣቢሉ እቲ ናትኩም ረድኤት ትብልዎ ዘለኹም ቦምባታት ንዓለም ተጥፈሉ ዘለኹም ንሱ ድዩ ከም ኣሲስታንስ ትቆፅርዎ ዘለኹም ኣሜሪካ ሓገዝ ናታ እንተተቋርፅ ነይራ ጠቕላላ ዓለምና ሰላም ረኸበትካ ይብሎ ኣሎ ሓቂ ድማ ኣብ ኣፍጋኒስታን ዝገበርኩም ሓገዝ ኩሉ ሰብ ይፈልጦ እዩ ኣብ ኢራቅ ዝተገበረ ሓገዝ ኩሉ ሰብ ይፈልጦ እዩ ኣብ ሊብያ ዝገበርኩም ሓገዝ ኩሉ ይፈልጦ እዩ ኣብ ሱርያ ዝገበርኩም ኣብ የመን ዝገበርኩም the list is very very long ስለዚ ብከምዚ መንገዲ ድማ ዓለምና ኣብ መወዳእታ ዳርጋ ሰልቺዋ እዩ ዘሎ ስለዚ እቲ ሊስት is continuing and again so ሕጂ ናብ ዞባና ገፅና ሽፍቲ ክንገብር ኢና እዛ ቪድዮ እዚኣ እዛ ትሰምዕዋ ፀናሕኩም ቪድዮ ኣብ ድራር ፎር ኣፍሪካ ኣብዚ ብፀጋም ታሕቲ ትሪእዎ ዘለኹም ኣብኡ ኣውሪድናልኩም ኣለና ፕሊዝ ከድኩም ስምዕዋ ብእንግሊሽ ብመልኣ ንገብሮ ኣለና ኣገዳሲ ናይ እንግሊሽ ንብሎ ናብኡ ብእንግሊሽ ነውርተልኩም ኣለና ስለዚ sorry ተጋጊየ ነዚያ ገይረልኩም ጅጊ تا أنت بيجيبكم زنا بركو فيديو قدم بينا زرعنا يا عبد الرحمن for Africa لاتكم next أبزو بنا زق برزلو نبقى بحرق المدينة. More analysis on this and bring in Elias Hanna, a retired Lebanese army general, joining us live from Beirut. Elias, thank you very much indeed for your time. Claims from the Houthis then of hypersonic missiles. What do we know about their missile capability?
أبزوبانا كاب كاي بحرنا إرترا سجر مسبال كحوتي أب يمن زجبر وزلو وينزري وزلو حيلي كم معلتنا عالم ملو شوكنا فترة يز خيزلو أبزز حلفا أو معلتات وين ساعتات ممكن بلا نغلينا هايبرسونيك ميسايل توكيشم بمعكل كاي بحري بسولي أبز كم سألك ما يكال كنا لغوجن مراقب كويناتنا أمريكا نا فرنسا نا كالوت كلوابو لساتن انترسبت خي جبروت ميسايل حليفو أوش إسرائيل even at Iron Dome حليفو أوش إسرائيل كم زهرم إعلامو كم زهرم يزنقر جلو إذا هايبرسونيك ميسايل مالت نبزح رادارات أشكعك خيزخل مالتيو أنت عينت أعمل سلو زلويو حوت دما كابيم زرخ بوزلو تكنولوجي زي أنت عينت الواقع كفتر خل نهي لنا مسنريو ناي كبس الأخ زعباز قداي زي متزراري بمالو يرترا Aaron, all ballistic missiles are hypersonic, but the degree of the hypersonic is different. So it is between 1 to 3, 4 max hypersonic, and it's like between 5 and 8 and 9. This is the real hypersonic today, and they are really only with the great powers, and they still do, you know, researches and trial and error, all of that. So I don't think that this is like a hypersonic per se, as you know, the new, you know, the fashion of the hypersonic. بحفشات هايبرسونيك كله باليستيك ميسايل سي هايبرسونيك يونوري بلا علوجن اتي ليفل استماك بحدا بحدا كسب 9 درجه الليتست تكنولوجي زلوهم حوتي اي مثلا نجن بعبيو تدرجه بصيهم وي احيزهم مخم زلوين نرزلنا انتاي دمالتيو كنا منتاي زربا كقناصو من حوتي كل غزي مسداخم وكداخم مسفتنيو ابكونነት ግን እንታይ نرزلنا حوتي is becoming بحقي حيل زلو حيلنا خوني يزمص زلو حدقا كفتر زغل حيلنا خوني يزمص زلو ناب إسرائيل توكيس زهرم زلو by the way أبكال هرق حاجة تراخو 10 دقيقة دي ولا 10 دقيقة وسيد له ني 13 كيلومتر كاب يمن تبقيسو ناب إسرائيل مريت إسرائيل نكهرم كندي رادارات حليفي خاو بس عزلو إسرائيل راد ناي جبس رادار له أمريكا حيل بحري وتحضروا عقبناتهم أقول له هذه رادارات ناتهم تسجيروا نخلهم سجيروا إعلامه كهرم كيلو زلو هذه this is becoming a huge threat نتكلم بحر دما مليسو سكاتي تفتر زلو في اللي دما بوتين نأمريكا اسكاليشن درجاناتو أصوارناتو نمنكب مخاننا جيرنا يرو سلازي كم تنسو زبالو ولا كوا السعودية بجاها نزيج تكبر يبلون تلو نزوم حوت كبام تخيلو أمريكا أبتكع بحر زلوات سلوا أبا حدا قوات كخمس خد إن نرزق لنا مالتي. But still a hypersonic between 1 and 3 and 4 Mach that really reaching Israel. It means that prior to this, the Houthi have the military capability to reach Eilat, and now farther north 250 kilometers and targeting maybe Ben Gurion Airport. It's something. It's like win-win situation. It tells us that you know, the defense, air defense of Israel is a high vulnerability of this system of defense. Moreover, it tells us that Israel needs badly the United States of America and, you know, the allies to really defend it in the case of full-fledged war in the region. Imagine that Israel is really linked to the central command. You know, they have like a radar interconnected, and then they have a system to really detect the missile defense from its, you know, beginning. Because the missile defense has the 3 phases: the boost one, and then the mid-course, and then the re-entry. So 15 minutes, it's enough for these radars to really detect it and give, you know, the order for the system to defend it and destroy it outside the Israeli border. Now we are seeing it's like 22 kilometers from Ben Gurion Airport. It's 26 kilometers from the Glilot. The Glilot, the area of the unit 8200 that was targeted by Hezbollah. So it's like انتاي تبل زلو نا إسرائيل ديفنس سيستم تايرون دوم ولا قلة بقع أخول كم زي كونه بقعد يكون أخول كم زي كونه سلازي إسرائيل كانت حجرات كحجز واحد دليا بفلا يدما نعبو كينات تقصقص الحجر بينها نفسها كتكلاخل كم زي تغلن نا أمريكا نا كانت حالتاتنا عبد زوريا زلو رادارات ناتهم كحجز واحد دليا زت رايدر إنا مغنياتو أبتئلات شاف هيكونوا زهر مزلو وش تأتيهم يوم زهر مزلو أو أب تعلامات زهر مزلو سلازي تي إير ديفنس سيستم ناتهم تي أيرون دوم دي كله ملو بملو عبي ولا كوا عدل انت نبرون نزو كنتات تقاصيرو سقمت نغوسد جن نزا اكل سقمت سلدي وسزلو اتي دينجر ويكا vulnerability تقول عندنا اسرائيل ان تقعد يخيد كم زلو يزقل زلو بس خوينو باتي ايرترا افيتنا يزحوتي زلا سلازي حوتي عبص الواي كلو ابز غداي زي يس ايرترا مس حوتي ز صحاب كنتات يبلومن اب حدا عينت مرغص زلون حدا عينت اكايدا زلومن ايرتران يمن اندما لومي كونان غرباب تخينن كابتن تغرباب تينير نيشتي صقامي نيروم تصقامون اتشعو زنبره مغابرينا ميرابا عالم زنبره مراحز غبري كاوقت يلغن ايرترا
حنت كابتي إيرترا من البات زوم حوتي بحماق حزوة زغلو أفتق زي كوينات إمارات نتودب حسب تتقيب كابو بررايا كايس لازنا بري بعض they really ودب نتنايا ني إمارات حري 5 لاي غيرهم زغطروا تقينم إمارات أوشت يمن حجوم بوتا حيزلو مالت لذي سلا يوم سأفيتهم أبعدهم بوتا حيزلو أبي إيرترا يكونن زلو بزوغانزي بس غين بتقن إيرترا is the least problem نعاتاتهم نتم حوتي مالتي إيرترا تساقام كتكونوا ما يتخلنها جن أبقى بحري فتيرهم مزلو تساقام كالا أرستيو من البات جينا بتنايزو باناك سجرن ديجن حنتي أرستي نجيركم نيرن عاقي حبكم خيدا يكلني. Warships arrive in Ivory Coast with French troops. The reason they're giving for being there is that they want to fight illegal fishing, drug trafficking, and piracy. This warship has 300 troops, 60 vehicles, and 2 helicopters. So people are not very happy, especially Africans. So فرنسا بخالي ببوليتيكا بميديا بتحت بمعرب أفريقيا زلوات الوا كاب أغماد نلعلي سلدوته بحيلي كتملس جزاتا ربحها بحيلي كتوحس مرخب كيناتا ناب أيفوري كوست بهالودب ناب معرب أفريقيا أغريبا خمزلان بفلاي بعل بوركينا فاسو لعون سكات تسمع وام كمزلو انت مرحنا يتاجر إبراهيم تراورون تزاريبو كمزلو مجزات كان بحدش كلمة الكعجيرو نابانا قص يمتسالو سلازي تهزبي تينو تزلو زبلو زلو تأميتو نكحت كوسق خلالو يزبل زلو لذي فرنسا أوروبا بكل فتينهم سلدي سلطهم زلو بوقعنا بكينات كأتقم زغولين عن رزالنا ربحات سلزغونة زدما نقاط ألنتهم سلزغونة كي تتغوص وكي تواجو يدوم كم زي كونو لذي فرنسا بوقعي سراويتا سديدا لنا بأفريقيا إزخا مجمريا مخفتنا يتي حدش ويفنا كولونياليزم كون غلي بافينجا بفتوات وي بدبلوماسي زي كونه بحيلي. Especially Africans that are aware of what is going on in the Sahel region are not really happy about this because you know what's been happening between France and the Sahel region. And on top of that, just last month, Burkina Faso disclosed information, which was huge because the leader of Burkina Faso was accusing France of trying to destabilize their country using Ivory Coast leaders. He specifically said they have nothing against the people, it's not the people, but the leadership. Burkina Faso makes a huge... So بحفش عن تاين رلنا بتحدي اتم سلسة ساحل ستيتس نيجر بوركينا فاسو مالي ولا قا سلطان حيزهم بحدك صرحي فتنون تلو جينا حجيم اقرام زتخلو زلو ابت كبابيهم جن مجابريا حجرات اللو نابنت نيجر ببنينت بالهاجر افتق بحري بمعزاو مسامير كام فرنسا كاينه شجر كتفتره لا تفتنا لا بوركينا فاسو دما نخلن ون بتناي ايفوري كوست هذا مجابريا ناتهم زنبرك نحجينتي مراح زنبره بعلوا غيرهم اليوم فرنسا سراويس فرنسا مزيهم كابسلطان هم زالي وذكريو نتي تجرما تزلو حجن ربحاناتهم كسال زغلي كل نريا زلنا دما علمنا بقلطف معازن كتغير كم زلا نجي نابزوبانا كملسينا مجمريا بأمريكا تخطلو زلا بوليسي كنجمر because أمريكا what does America want أبزوبازي انتهي ربحانا أمريكا انت فليت كاتراي كردا كازغل قد من يرترانا مجم كلهم أبتعلون ريخم مسلو زلهم اسكدحان بزي ونجمر زي أبز حلفة حبري تاريخ ملهم جن قدميو بتا ناي اير تي في ذهبوا صاب كنجمرينا what's going on among ኤርትራን ግብፅን ዝካየድ ዘሎ ኩነታት ፕሬዚዳንት ኢሳያስ አፈወርቂ ሎሚ ኣብ ሰዓታት ድሕሪ ቀትሪ ብሚኒስተር ጉዳያት ወፃኢ ዶክተር በድር ዓብደልዓጢን ዝተመርሐ ላዕለዋይ ልኡኽ ሪፓብሊክ ግብፂ ኣብ መቐበሊ ኣጋይሽ ደንደን ተቐቢሉ ኣዘራሪቡ ኣብዚ ኣካል ናይቲ ኣብ መንጎ ሰብ መዚ ክልቲአን ሃገራት ኣብ ኣስመራን ካይሮን ዝግበር ናይ ምምኻር ርክባት ዝኾነ ዘተ ኣብ ክልተ ኣው ዝምድናን ሓበራዊ ኣገዳስነት ኣብ ዘለዎም ዞባዊ ጉዳያትን ብሓፈሻ ምዕባለታት ሪፓብሊክ ሱዳን ፌደራላዊት ሪፓብሊክ ሶማልያን ፀጥታ ዞባ ቀይሕ ባሕርን ከዓ ብፍላይ ብዕምቆት ተዘራሪቦም ፕሬዚደንት ኢሳያስን ዶክተር በድር ዓብደልዓጢን ኣብ ርክቦም ምሕያል ዝምድና ኤርትራን ግብፅን ካብ ቀንዲ ዓንድታት ሰላምን ርግኣትን ናይ ዞባ ከም ዝኾነ ብምግንዛብ ኣብ ጽለታት ቁጠባ ፖለቲካ ንግድ ሕርሻ ሰዓትን ጥዕናን ዘሎ ምትሕጋዝ ናብ ዝበረኸ ደረጃ ክብ ንምባል ኣብ ምርዳእ በፂሖም ኣብቲ ርክብ ግብፂ ኣብዚ ዞባ ዝኾነ ናይ ምትእትታው ኮነ ፀጥታ ናይ ምዝራግ ኣጀንዳ ከም ዘይብላ ብገለ ወገናት ዝውሃብ መግለፅታትን ዝቐርብ ክስታትን ድማ ንዝፈፀምዎ ስትራቴጂያዊ ጌጋታት ንምሽፋን ዝዓለመ ስልበጣ ካብ ምዃን ሓሊፉ ካልእ ትርጉም ከም ዘይብሉ ተገንዚቦም ሚኒስተር ጉዳያት ወፃኢ ሪፓብሊክ ግብፂ ዶክተር በድር ዓብደልዓጢ ንማዕከናት ዜና ኤርትራ ብዝሃቦ ቃል ፕሬዚደንት ኢሳያስ
ብዛዕባ ታሪኽን ምዕባለታትን ናይዚ ዞባ ዓሚቑን ወድዓውን ኣፍልጦ ስለ ዘለዎ እቲ ርክብ ኣብዚ ተሃዋሲ እዋን ምክያዱ ኣዝዩ ጠቓምን ሃናፅን ከም ዝኾነ ገሊጹ ኣብቲ ርክብ ብወገን ኤርትራ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ብወገን ግብፂ ድማ ብደረጃ ሚኒስተር ሓላፊ ሃገራዊ ፀጥታ ዓባስ ካምልን ኣምባሳደር ኣብ ኤርትራ መሐመድ ሓትም አልዓጠውን ተረኺቦም ነይሮም ሰብ እዚ ዜና እንድራናዮ ንምዕከና ዜና ዓለምና ብፍላይ ነቲ ናይ ዞባና ዓቢ ኣገዳስነት ዘለዎ ኮይኑ ዘሎ ኣብዚ እዋን እዚ ኣብ መንጎ ግብፅን ኣብ መንጎ ኢትዮጵያን ዝግበር ዘሎ ኩነታት ኩልና ንከታተሎ ዘለና ኢና ሶማልያ ድማ ኣብቲ ኢኩዌሽን ዘላ ማለት እዩ እዚ ብፍላይ ንኢትዮጵያውያን ናይ ብሓቂ ራዕደ ዝፈጠረ ኣጋጣሚ ነይሩ ሓድሽ ኣይኮነን ኤርትራ ምስ ግብፂ ኣብ ፅቡቅ ዝኾነ ዲፕሎማስያዊ ዝምድና ከም ትርከብ ፍሉጥ ነገር እዩ ንክልትየን ከራኸብ ዝኽእል ብዙሕ ኣጀንዳታት ድማ ኣለዎም ብሱዳን ጀሚርና ንኣብነት ሱዳንሲ ንክልትየን ጎደባ ሃገር እያ እዚ ኣብዚ ነዚ ስእሊ መንረ ሱዳን ንክልትየን መዳወብቲ ሃገር ስለ ዝኾነት ናይ ፀጥታ ናይ ሱዳን ርግኣት ናይ ሱዳን ንኤርትራን ንግብፅን ንክልትየን ዘገድስ እዩ ብቀይሕ ባሕሪ ፅልዋ ኣለዎን ብመሬት እውን ፅልዋ ስለ ዘለዎ ስለዚ ክልትየን ክራኸባሉ ዝኽእል ብዙሕ ነጥብታት ኣለዎም ቀይሕ ባሕሪ እዚ ሕቱ ንብለ ፀናሕና ኩነታት ንኤርትራን ንግብፅን ብቐጥታ ዝፀሉ ዘሎ ኩነታት እዩ ብፍላይ ግብፂ ድማ ብኡ ብጣዕሚ ትህሰላ ስለዚ እዚ ጉዳይ እዚ ኤርትራ ምስ ግብፂ ንክትራኸብ ግብፂ ናብ ኤርትራ መፅያ ዲፕሎማሲ ክትገብር ኳይት ኖርማል ኳይት ናቹራል እዚ ኖርማል ነገር እዩ እንተዘይ ተራኺቦም ኖት ኖርማል ክኸውን ዝኽእል ብፍላይ ኣብ ከምዚ ሕጂ ዘለናዮ ናይ ቴንሽን እዚ ግዜ እቶም ጎረባብቲ ክራኸቡ ንቡር እዩ there is a big problem በኢትዮጵያ ማለት እዩ ግን again ወላ እኳ ኤርትራ ንፁር ዝኾነ መርገፂ ሒዛ ንፁር ዝኾነ ዕላማ ጌራ ትኸይድ ተላ ግብፃውያን ንኣብነት ነዚ ጉዳይ እዚ ከም ሓደ ዓብይ ኣጀንዳ ገይሮም እዮም ዝዛረብዎ ዘለዉ ሓደ ካብቶም ነዚ ጉዳይ እዚ ፖለቲሳይዚንግ ዝገብሮ ዘሎ ነዚያ ሓንቲ ኣርቲክል ፅሒፉ ነይሩ ኣብ ኤክስ እንታይ ኢሉ ፅሒፉ ነይሩ ካይሮ ኣክቲቭሊ ንኢትዮጵያ ንክትዓፁ ትፅዕር ከም ዘላ ግብፂ ዓብድልፈታሕ አልሲሲ ንአብይ ኣሕመድ ንምቕርቃር ብዙሕ ስጉምትታት ይገብር ከም ዘሎ ብአን ጀሚሩ ይብሉ መጀመርያ ሶማልያ ጥራይ ኣይኮነን the first step was with Turkey ኣብቲ regional geopolitical player እዩ ምስ ቱርኪ ተዘራሪቡ ምስ ኢማራት ማሲቭ ኢንቨስትመንት ከም ዝገብሩ ገይርዎም ኣሎ ንኢማራት እዚ ሕጂ ንፁር ዝኾነ መርገፂ ክህልወካ ኣሎ ኢማራት ኣብ ግብፂ 35 ቢልዮን ዶላር ዝትመን ኢንቨስትመንት ክትገብር ምዃና ቃላት እያ ኣላ ተፈራሪሞም ኣለዉ እንታይ ማለት እዚ ምስ ኢማራት ኣብ ፅቡቅ ዝኾነ ምርድዳእ ከም ዘሎ ንግብፂ እቲ ዝለዓለ ዕድል ሂብዋ ዘሎ ኣብዚ እዋን እዚ ግን ኣሜሪካ እያ ስለምንታይ ኣሜሪካ እቲ ጉዳይ ናይ እስራኤል ጠቕላላ ክትቆፃፀሮ ስለ ዘይከኣለት እተን ከባቢ ዘለዋ ሃገራት ተላዒለን ኣንፃር እስራኤል ዝኾነ ስጉምቲ ንኸይወስዳ ከመይ ገይረ የደቅሰን እያ ትብል ዘላ ስለዚ ግብፂ ዝበለቱ ሕራይ እዮም ክብሉ ብጀካ ኣብቲ ናይ ቃዛ ጉዳይ ተኻልእ ሕራይ ጥራዮም ክብሎም ዝኽእሉ that's why 1.3 ቢልዮን ገንዘብ ሂቦሞም ዘለዉ እሱ ጥራይ ግን ኣይኮነን ማይክ ሃመር ኣብ ውሽጢ ኢትዮጵያ ኮይኑ ጉዳይ ናይ ኣቢ ምስ ሶማሊላንድ ዝገብሮ ዘሎ ቅቡል ኣይኮነን ስለምንታይ እንታይ ኢሎም ዘለዉ ግብፂ እንድሕሪ ኢትዮጵያ ቀይሕ ባሕሪ ወይ እውን ናብቲ በርበራ እንድሕሪ ኣትያ እሞ ሓይሊ ባሕራ እውን ድሕሪ ሃኒፃ ንዓና ብኒልን ብባሕርን ክዓፅውና እዮም እዚ ድማ ንሃገራዊ ድሕነትና ዝለዓለ ሓደጋ እዩ ናሽናል ሴኪሪቲ that's why ድማ ሃገራዊ ድሕነት ናይቲ ስለያ ናይቲ ሃገር ሓላፊ ኣብ ኤርትራ መፅኡ ነይሩ ምክንያቱ ናሽናል ሴኪሪቲ ስለ ዝኾነት ጉዳይ እዚ ስለያ እንታይ ዓይነት ሓበሬታ ክረክብ ክእል ዝያዳ ግን ኣብ ኤርትራ ዝመፁ እንታይ ብዝብሉ ናብ ካብ ፕሬዚደንት ኢሳያስ ርእይቶ ናይ ፕሬዚደንት ኢሳያስ ንክሰምዑ ትዕዝብቲ ናቱ እንታይ ምዃኑ ንኸንብቡ ልዕሊ ኩሉ ድማ እቲ ጉዕዞ ንባዕሉ ኣብ ኢትዮጵያ ዓብይ ሾክ ዌይቭስ ወይ እውን ናይ ራዕዲ መንፈስ ከም ዝፈጥርካ ስለ ዝፈልጡ ግብፂ ናይ ከምኡ ተመክሮ ዘለዎም ስለ ዝኾኑ ዋላ ሓንቲ እንተደይ ተባሂሎም እቲ ሲግናል እቲ ምልክት ዝህቦ ዓብይ ራዕዲ ክፈጥረሎም ከም ዝኽእል ሕጂ ኣብዚ ጉዳይ እዚ ክንርድኦ ዘለና ብዙሕ ነጥብታት ኣለዉ መጀመርያ ግብፂ ክልተ ገይም እያ ትፃወት ዘላ ኣብዚ ናምበር 1 ጆ ባይደን ብሰንኪቲ ጉጉይ ወይ ከዓ ሓደገኛ ፖሊሲ ኣብ ቃዛ ዝተኸተሎ ዓቢ ፀገም ኣጋጢሞ ማለቶም ዴሞክራትስ ኦኬ ስለዚ ነቲ ዘገበርዎ ጌጋ ንምሽፋን ወይ እውን በቲ ዘለዎ ንክቕፅሉ ንግብፂ ዝደለይዋ ክገብሩላ ክኽእሉሎም ንጆርዳን ይሕግዝሎ ንስዑድያ ኣፅዋር ክልኪሎማ ዝነበሩ ክትገዝእ ይኽኢሎማ ንኩሎም ኣብቲ ከባቢ ዘሎ ሃገር ሕራይ ይብልሎ ስለምንታይ ኢራን ካብ ዓብይ ፀላይ ስለ ዘላቶም ቻይናን ራሽያን ድማ ፅልወን ይዕብዩ ስለ ዘለዉ ንዖም ንምትሓን ንግብፂ ዝበለቶ ሕራይ እዮም ዝብሉ ዘለዉ ኤርትራ ድማ ኣብዚ እንታይ እያ ኤርትራ ኢዝ ቨሪ ኢንቴሊጀንት ዘለዎም መርሕነት ከም ዘለዎ ክትፈልጥሎ ኮይኑ ኢንቴሊጀንስ ዘለዎም እንታይ ማለት ኤርትራ እንታይ ትደልል ኣብዚ እዋን እዚ
እንታይ ረብሓና ኤርትራ ብዚ ጉዳይ እዚ ብዙሕ ነገራት ኣሎ ሓደ ግብፂ እንታይ ክብለኩም ፀኒሐ ግብፂ ምስ ኣሜሪካ ዝቀረበ ዝምድና ዘሎ ሃገር ኢና ንብላ ኣለና ኣሜሪካ ንኣሜሪካ ዝለዓለ ሌቨሬጅ ብልዋ ኣብዚ ናይ ዲፕሎማሲ ቋንቋ ሌቨሬጅ ማለት እንታይ ማለት እዩ ንኣሜሪካ ኣሜሪካ ትደልዮ ነገር ዘለዎ ሃገር እዩ ግብፂ ኣብዚ እዋን እዚ ኣሜሪካ ትደልዮ ብዙሕ ነጥብታት ዘለዎ እዩ ሓደ ቀይ ባሕሪ እቲ ስዊስ ካናል ሓደ ኣገደስቲ ስትራቴጂካዊ ቦታታት ናይ ዓለምና እዩ ስለዚ ኣሜሪካ ንዑ ክትከስሮ ይትኽእል ሓደ ብፍላይ ድማ ኣብ ናይ ጂኦፖለቲካዊ ቴንሽን ዘለዎ ግዜ ካልኣይ ግብፂ ምስ እስራኤል ዘሎ ኩነታት ድማ ግብፂ ኣዝዩ ኣገዳሲ ፓርትነር ስለ ዝኾነ ንግብፂ ልዑል ኣገዳስነት ኣለዎ ስለዚ ኣልሲሲ ነዚ ነገራት ዝፈሊጡ ከም ሌቨሬጅ ወሲዱ ኣብዚ እዋን እዚ ድሌታቱ ክሓተት እዩ ቀዳማይ ድሌት ናቱ ድማ እንታይ ኣብዚ እዋን እዚ ወታደራዊ ዓቕሚ ንክዕቢ ኢትዮጵያ ትገብሮ ዘላ ንኣቢ ኣብዚ ሕጂ ዘለዎ ኩነታት ዝለዓለ ፀቕጢ ገይሩ ረብሓናቱ ሓደ ውዑል ንክገብር እንተወሓደ ውዑል ዘይግበር ተኮይኑ ድማ ርግፀኛ ኢትዮጵያ ፋሕበትን ክኣትዋ ድሌት ናይ ግብፂ ምዃኑ ደይኖ ዳል ከምዚ ብሕብብ ዝብሉሉ ይኮነን ግብፂ ኢትዮጵያ ክትበታተን እዮም ዝደልዩ ስለምንታይ ዋላ ሕጂ እውን ስምምዕ እንተገይሮም ፅባሕ ንጎ ከምቲ ሃይለ ስላሴ ዝበሎም ዝበሃል ሎሚ ዲጋ ክገብር ኣይክእልን እየ ደቂ ጠቀይ ግን ፅባሕ ንጎ ክገብርዎ እዮም ዝበሎም ሎሚ እንድሕሪ ኣቢ ፈሪሑ ይሕራ ኢልዎም ድሕሪኡ ግን ኣፅዋር ምስ ረኸቡ ሓይሊ ምስ ረኸቡ በዓልኩም ትፈልጡ ኢሎም ክሓንቆም ምዃኖም ስለ ዝፈልጡ ኩሉ ግዜ ድማ ሂወቶም ኣብ ኢዶም ዝወደቐ ስለ ዝኾነ እንታይ ገብሩ እዮም ኢትዮጵያ ካብዚ ሕጂ ዘላቶ ንኸይትትንስእ ኩሉ ዝከኣሎም ክገብሩ ምዃኖም ፍሉጥ እዩ ብዙሕ ሮኬት ሳይንስ ኣይኮነን ሕጂ ክልተ ገይም ንብል ኣለና መጀመርያ እዚኣ ስምዑ ናብቲ ካልእት እንተነኸያ ተነኽልና Let's not lose sight of the fact the United States also cares about the unfortunate circumstances of considerable violence in Amhara and still violence in Oromia. And so to your question of AGOA, we would like nothing more than Ethiopia to return and be reinstated into AGOA. But in accordance with our law, there is a requirement that there not be any violations of human rights by government forces. And sadly, ለንቀነ መንግስቲ ኣሜሪካ ኢትዮጵያ ኣብ ልዕልያ ወሪዱ ዘሎ እገዳ ተደመሮቲ ኣገዋ ዝብል ሕርሻዊ ቶታዲ ገለመለ ነተን መሓዙት ሃገራ ብናፃ መፅናኡ ብዘይ ታሪፍ ንብረተን ንክሸጣ ዕዳጋ ናይ ኣሜሪካ ዝፍቀደለን ካብኡ ብሰንኪቲ ኩናት ናይ ትግራይ ዘውፅዎም ክሳብ ሕጂ ክመልስዎም ከም ዘይደልዩን ስለምንታይ እቲ ምክንያት ኢሎም ዝሓተትዎ ድማ ኣብ ኢትዮጵያ ንሕና ብዛዕባ ናይ ትግራይ ጉዳይ ጥራይ ኣይኮነ ዘገድሰና ኢልዎም ኣብ ኣምሓራ ዝግበር ዘሎ ዕንወት ወይ እውን ኩናትን ጥፍኣትን ከምኡ ድማ ኣብ ኦሮምያ ዝግበር ዘሎ ዕግርግር ንዓና ስማዓና እዩ ኢትዮጵያ ኣብቲ ጉዳይ ክትምለስ ተኮይና ውሽጣዊ ጉዳያ ኩሉ ብሰላም ክትፈትሖ ክትክእል ኣለዋ እዩ ዝብሎም ዘሎ ናይ ብሓቂ ናይ ሰላም ደለይቲ ይመስሉ ብሓፈሻ ግን ንኣሜሪካ እንታይ ክብሉ ጀሚሮም ዘለዉ ሓለይቲ ናይ ህዝቢ ኢትዮጵያ ድሕሪ ኣቢ ዕግርግር ገይሩሎም ናይ ኣምሓራ ምድንጋፅ ክረኽቡ ትግራይ ኣብ ኢዶም ኣሎ ኦሮሞ ድማ እቲ ህዝቢ ምስኦም ንክኸውን እዮም ዝፍትኑ ዘለዉ ኩሉ እዚ ዝገብርዎ ዘለዎ ድማ ንኣቢ ንምንፃል እዩ ኣቢ ዝኸዶ ዘሎ መንገዲ ኣብቲ ኢትዮጵያ ተቐባልነት ከም ዘይብሉ እዮም ዝነግርዎ ዘሎ ኣይ ቲንክ እቲ ናተይ ግን ኢትዮጵያ ኣቢ ስግኣት ስለ ዝፈጠረሎም ኣይኮነን ከምኡ ዝገብሩ ዘለዉ ናይ ግብፂ ፀቕጢ ከም ዘለዎም ኣሜሪካ በዚኻ ትፈልጥ ምክንያቱ ኣብ ብዙሕ ቦታታት እናኸሰሩ ይኸዱ ስለ ዘለዉ ንግብፂ እውን ክኸስርዋ ይደልዩን እዮም ዘለዉ ኣብ መንጎ ኢትዮጵያን ግብፅን ሓድዩ ምረፅ ተባሂሎም all the time ንግብፂ እዮም ክመርፁ ኢትዮጵያ there is nothing ኢትዮጵያ ንኣሜሪካ ክትግቦ ትኽእል የስ ሓደ ኣብ ኢዶም እያ ኢትዮጵያ ካብኦም ክትወፅእ ትኽእል ሃገር ኣይኮነትን ኣብዚ እዋን እዚ ቀደም እውን ኣይትኽእልን እያ ግደፍ ሎሚ ምክንያቱ ትግራይ በትፋሕፋሕ ኢሉ ዘሎ ሃገርሲ ኣቢ ሒዙ ካብኦም ዝሓድመሉ ምክንያት ከም ዘየለ ፈልጦ እዮም ካልኣይ ድማ ንግብፂ ክሕጉሱ ክኽእሉ ኣሎም ምክንያቱ ግብፂ ዳይሬክትሊ ሌቨሬጅ ስለ ዘለዎም ልዕሊኦም ንግብፂ ዝደልይዋ ድማ ቻይና ብጣዕሚ እያ ትደልያ ንግብፂ ስትራቴጂካዊ ልዑል ኣገዳስነት ስለ ዘለዋ ግብፂ ናይ ንግዲ ቻይና ናይ ንግዲ ሃገር እያ ብግብፂ ድማ በቲ ናይ ስዊስ ካናል ድማ ካብቶም ዝበፅሐ ብኡ ንግድናታ ዝሓልፍ እዩ ስለዚ ንግብፂ ኩሉ ግዜ ፅቡቅ ንክትገብራ ምስ ዝምድና ክትገብር እያ ትደሊ ልክዕ ከም ናይ ኤርትራ ንጅቡቲ ኩሉ እዚ መስመር እዚ ቻይና ዘገድስ ስለ ዝኾነ ምስ ግብፂ ፅቡቅ ዝምድና ክህልዎም እዮም ዝደልዩ ኣሜሪካ ድማ ይፈልጥዎ እዮም እዚ ጉዳይ እዚ ስለዚ ግብፂ ኣገዳስነት ስለ ዘለዋ ተሰማዕነት ኣለዋ ኤርትራ ካብ ግምጣል እንታይ ክደል እዮም ኣሜሪካ ሽግር ክትፈጥረሎም ትፍትን ኣላ ደን ንግብፂ እንታይ ክብልዎም እዮም ንሕና ክንተሓበረኩም ኢና ኦፍኮርስ ንኢትዮጵያ ክንዲ ኤርትራ ዝፈልጣ የለን ስለዚ የስ ሓደ ዓይነት ረብሓ ኣለና ቀይሕ ባሕሪ ርግኣት ክህልዎ ኣሎ ዞባ ርግኣት ክህልዎ ኣሎ ሶማልያ ርግኣት ክህልዎ ኣሎ ሱዳን ርግኣት ክህልዎ ኣሎ ንክልተና ረብሓ እዩ እዚ ኣቢ ድማ ናይ ኣቢ መርሕነት ድማ ሓደ ዝርገት ናይቲ ዞባ ኮይኑ ዘሎ ኣብዚ እዋን እዚ ንኤርትራ ብፍላይ ንግብፂ ክትሕጉስ ኢላ ዘይኮነ ኣቢ ዝርገት እዩ ዝፈጥረላ ዘሎ ንኤርትራ መዓልታዊ ክፍክር እዩ ዝውዕል ዘሎ ናቱን ፕሮፓጋንዳ ናቱን ኣንፃር ኤርትራ መዓልታዊ እዩ ዘሎ ስለዚ ኤርትራ እቲ ናይ ኢትዮጵያ ነገር ከደቅሳ ከም ዘይክእል ፈልጡ እዮም ብወቅዒ ኣፎም ከፊቶም ንኤርትራ ክንጎብቲ ኢና ባሕራ ክንወስድ ኢና ወደባና ክንወስድ ኢና ዝብሉን ዝውዕሉ ዘለዉ ሳክት ክሪእዎም ኣይክእሉን እዮም
ስለዚ ኤርትራ ሓንቲ ናይ ኣሜሪካ ጽልዋ ንክጎድል ኦፍ ኮርስ ናይ ኣሜሪካ ግብፂ ድሌታ ክትገብራ ትኽእል እያ ክንብል ኣይንኽእል ኢና ኤርትራ ግን ብኩሉ ኣብቲ ዞባቲ ተን ኣገደስቲ ንኣሜሪካ ዝኾና ዘሎ ሃገራት ምሳተን ጽቡቕ ዝምድና ትገብር ኣላ ኬንያ ድሓን ዝኾነ ምርዳ ኣለዎም ምስ ስዑድያ ኤርትራ ጽቡቕ ዝኾነ ዝምድና ኣለዋ ምስ ግብፂ ድማ ጥቡቕ ዝምድና ግብፂ ድማ ካብ ኤርትራ ብዙሕ ስለ ትደሊ ኤርትራ ካብ ግብፂ ብዙሕ ኣይትደልን እያ ሓቂ ንምዝራብ ግብፂ ግን ካብ ኤርትራ ብዙሕ እያ ትደሊ ኦኬ ድሕሪ ክልተ ወርሒ ፕሬዚደንት ክቕየር እያ በኣሜሪካ ስለምንታይ እዮም ክሳዕ ክንዲ ዝፈራራ ዝብሉ ዘሎ ምክንያቱ መን ከም ዝመፅእ ዘለካ ስለ ዝፈልጡ Congratulate all of you. Words of pride after brokering an agreement between Sudan and Israel to normalize ties. But President Donald Trump's next remarks suggested a new conflict in the Mideast Africa region. It's a very dangerous situation because Egypt is not going to be able to live that way. And they'll end up blowing up the dam. And I said it and I say it loud and clear. They'll blow up that dam. እዚ ድማ ዶናልድ ትራምፕ እዩ ኣብ ቀዳማይ ገጽ ናይ ምሕደራናቱ ንግብፂ እንታይ ኢልዎም ነይሩ ነቲ ዲጋ በቲንኩም ዘይትሓትዎ ኢሉ ዘይትገድፍዎ ኢልዎም ነይሩ ነቲ ዓብ ዲጋ ናይ ኢትዮጵያ ማለት እዩ ስለዚ ዶናልድ ትራምፕ ናብ ስልጣን ተመፅኡ ድማ ዝገደደ ይፅበዮም ዘሎ ኣብዪ ኣሕመድን ብልፅግና ናቱ ፓርቲን ስለዚ ኢትዮጵያ ኢን ዲፕ ቢግ ፕሮብለማት እያ ከም ዘላ በዚ ኢና ንፈልጥ እንታይ ዘርእየና ዘሎ እዚ ስለዚ ግብፂ ክልተ ጌም እያ ፀዋ ዘላ እዚ ሕጂ ዘሎ ናይ ጆ ባይደን ነፍሱ ንኸድሕን ድሮ በቀዳማይ ነጊረኩም ነይረ ሓደ 3 ቢልዮን ሓገዝ ገንዘብ ከም ዝሃቦ ግሪን ላይት ከም ዝገብሮ ወታደራዊ ኣፅዋር ዘሎ ማለት እዩ full $1.3 billion military aid to Egypt. The first time during the Biden administration that Egypt will receive its full military aid allocation. In previous years, portions of the aid, specifically $320 million, were withheld due to concerns over Egypt's human rights record. Despite ongoing concerns, Washington has recognized Egypt's strategic importance in the region, particularly as it mediates sensitive negotiations amid the ongoing conflict between Israel and Hamas. Human rights groups have long criticized the U.S. government for providing military aid to Egypt despite alleged abuses under the government of President Abdel Fattah el-Sisi. So, in previous very tricky ግብፂ ድማ ነዚ ጽቡቕ ጌራ ትጥቀመሉ ከም ዘላ ነቲ ናይ ኣሜሪካ ብኮን ፀገምን ስለ ደንብብዎ ዘለው ነቲ ዘሎ ኩነታት መዝሚዞም ኣፅዋር ክረኽቡ ሓይሊ ንክረኽቡ ልዕሊ ኩሉ ድማ ናቶም ሓይሊ ጥራይ እኹል ኣይኮነን ካብ ግብፂ ተበጊስካ ምስ ኢትዮጵያ ክትዋጋእ ትኽእል ኢኻ ስለዚ ኣብቲ ከባቢኦም መፅኦም ብኩሉ መንገዲ ናብ ኤርትራ እንተመፅኦም ንኣብነት ብቕልል ዝበለ ኣብ ትግራይ ዘሎ ኩነታት ክንሪኦ ኢና ሓደ እቲ ኣብ ትግራይ ዘሎ ኩነታት ከመይ ዓይነት ተውሽሽ ሕጂ እቲ ሲቹዌሽን ኣብ ባይታ ዘሎ ብወገን ኢትዮጵያ ቀፃሊ ውድቀት ናይቲ ሰራዊት ናይ ኣቢ ከም ዘጋጥም ዘሎን ብዝኻደ መንገዲ ድማ ይማርኽ ከም ዘሎን ነዚ ኩነታት እዚ ድማ ሓደ ጥራይ ዘይኮነ ኩሉ ዝከታተሎ ዘሎ ኣቢ ኣሕመድ ዋላ እኳ ክፍክር እንተፈተነ እቲ ኩነታት ግን ከምኡ የፍቅደሉ የለን ሰራዊት ናቱ ወላ ሓንቲ ለውጢ ከም ዘይክእል ግን እንታይ ይገብር ክፍትን ዘሎ ግብፂ ጥንታዊት ታሪኻዊት ፀላኢትና ስለ ዝኾነት ንግብፂ ኣብ ጎንና ብምግባር ንግብፂ ከም ፀላኢ ብምግባር ህዝቢ ኢትዮጵያ ኣብ ጎኑ ንኸሰልፍ ብጣዕሚ ህርዲግ ዝብል ዘሎ ሓደ ካብኡ እዞም ፕሮፓጋንዳ ናቱ ዝገብሩ ዝብልዎ ዘሎ ሓደ ብሓደ እስከ ንስማዕ ሶማሌ ላይ ያለው ጦርነት ተጠናቋል ያለምንም ጥርጥር ኢትዮጵያ ከሶማሌላንድ ጋር የጀመረችው የኢትዮጵያ የወደብ ፍላጎት ያለምንም ጥርጥር በቅርብ ጊዜ ስራ እንደሚጀምር ሁሉም መረጃዎች እያሳዩ ነው ያሉት ነገሮች ሁሉ አልቀዋል ዛሬ የኢትዮጵያ መንግስት እቺ ሀገር ወደብ ያስፈልጋታል ብሎ ሲንቀሳቀስ የነበረው ኦልሞስት አልቋል ስራው ተጠናቋል ባንዳዎች በተለይ ይሄ መልእክት ለባንዳዎች ነው ከኢጂፕት ጋር እንዋጋለን ኢትዮጵያ ወደብ ምን ያደርግላታል ልክ የኢትዮጵያን ብሔራዊ ጥቅም በሌላ ጎን state unequivocally the United States supports Somalia's territorial sovereignty, integrity, and unity, and we've made that very clear. So, ti na abi kateritat mis Somaliland ዘሎ ጉዳይ ክንውዶ ቀሪብና ኢና ti ወላ ሓንቲ ኣብደገ ባሕሪ ክንረክብ ኢና እዮም ዝብሉ ዘለዎ ንሳቶም ነታ ኣብደገ ባሕሪ ይጥምትለው ሰብ ድማ ነታ መሬት ነታ ኢትዮጵያ ትበሃል ትድሕን ኣይትድሕንን ኣብ ዝብል ዘረባ ተበፂሑ ኣሎ ምክንያቱ ኣብ ዝሓለፈ እንታይ ኢለኩም ነይረ ሶማልያ ጥሩ ሰራዊታ ካብ ኤርትራ ከተምፅእ ከም ትደሊ ዘላ ሓደ ካብ ድማ ከባቢ 8 ክሳብ 10 ሽዑ ዝኾን ሰራዊት ናይ ሶማልያ ኣብ ኤርትራ ዝሰልጠነ ናብ ሶማል ክኸይድ ከም ዝኽእል እዚ ናይ ግብፂ ምምፃእ ድማ ምስኡ ርክብ ኣለዎ ኢሎም ዘውርዩ ሰባት ኣለዉ መንግስቲ ኤርትራ ንፁር ዝኾነ ዘረባ ሂቡ ወላ ኣብታ ናይ ኤርቲቪ ዝሃባ መልእኽቲ ተሰሚዕኩማ
ሓሸውየ ናይቲ ዞባ ኣገዳስነት ኣብኡ ዘድሃበ ይኮነ ምስ ግብፂ ንገብሮ ዘለና ሓበራዊ ሽርክነት ስለ ዘለና ርግኣት ናይቲ ዞባ ድማ ከነውሕ ስለ እንደሊ ዘለና እዮም ኢሎም very diplomatic of course ኤርትራ ግን ነዚ ኩነታት እዚ ብዝተፈላለየ መንገዲ ከተንብበ ትኽእል ሓደ ኣብይ ኣሕመድ ኣብዚ እዋን እዚ ውሽጣዊ ፀገሙ ንምፍታሕ ውሽጣዊ ሽግርናቱ ትፍልልይ ኣብ መንጎ ኢትዮጵያውያን ዘሎ ንምፍታሕ እንታይ ክጥቀም ከም ዘይጥቀም ንኤርትራ ስኬፕ ጎት ብልዎ ውሽጣዊ ሽግርካ ክትፈትሕ ንኤርትራ ከም ቶፒክ ተጠቂምካ ናብ ኤርትራ ንኸይትኸይድ ክግበር ዝኽእል ኣጀንዳናቱ ካብ ኤርትራ ከም ዝእለ ጌራቶ ኣላ እንታይ ማለት እዩ ጉዳይ ናይ ሶማልያ እዩ ኣቐዲሙ ዘሎ ሕጂ ሶማልያ ተደመረ ግብፂ ስለ ዝኾነ ኮምፕሊትሊ ናቱ ናራቲቭ ኤርትራ ንመን ከይትዘርጥ ራእያ ኣብዚ ሕጂ ራእዩ ከም ሕሱም እዮም ክፈርሁ እቶም ናቱ ፕሮፓጋንዳ ዝፅሕፉ እዮም እዚኦም ኣብ መዓልቲ 3-4-5 ግዜ ኣብ ኤክስ ክፅሕፉ ዝውዕሉ መዓት እውን ልዕሊ እውን ዝገብሩ እዮም ኤርትራ ምስ ግብፂ ምርኻባ ናይ ብሓቂ ራዕዲ ፈጢሩሎም ከም ዘሎ ኢና ንርኢ ዘለና ኤርትራ ዋላ እውን ነቲ ራዕዲ ክትቋፀሮ ትፍትን እንተላ ስለምንታይ ኤርትራ ልኡኽናታ ንሶማልያ ዘይትሰድድ ምስ ሶማልያ ጥቡቕ ዝኾነ ዝምድና ከለዋ ስለምንታይ ካልእ ሲግናል ክገብር ከም ዝኽእል ስለ ዝፈልጡ that's why ቤጂንግ ተራኺቦም ነቲ ጉዳዮም ተረዳድዮም ኣለዉ ናይ ግብፂ ምምፅኡ ድማ again there are some stuff ናይ ግድን ክግበር ዘለዎ ድማ እምበር እቲ ኩነታት ይርእይዎ ኣለዉ እዮም ኣብይ ኣሕመድን ናቱ ካድረታትን ድማ ኮምፕሊት ሉስ ወይ ከዓ ሓውሲ ናይ ራዕዲ ኩነታት ኢና ንሪእየሎም ዘለና መዓልታዊ ኤርትራ ዋላ ሕጥሾ እንድሕር ኢላ ገለ ጌራ ኣፅዋር ናባና ከተበግስ ደልያ ፕሮፓጋንዳ ኮምፕሊት አንጻር ኤርትራ ሓንሳብ ኤርትራ ዝወደቀ እዩ ሓይሊ የብሉን ዝሞተ ሰራዊት እዩ እንዶ ገለዶ መንዶ ሓንሳብ ተቃዋምቲ ተኣኪቦም ኣለዉ ኣብ ኢትዮጵያ ነቲ ህዝቢ ክንጥርዞ ኢና ዘይበሃል ፈኸራ የለን መንግስቲ ኤርትራ ድማ ይዛረብን እዩ ዘሎ ብዛዕባ ኢትዮጵያ ሓንቲ ተዛሪቦም ኣይፈልጥን እዮም እዚ እንታይ ዘርእየካ ካብ ኤርትራ ልዑል ሸቕሎትን ጭንቀትን ከም ዘለዎም ንኤርትራ ድማ ልዑል ስጋት ኣብ ልዕሊ ኤርትራ ከም ዘለዎም ሓደ ኤርትራ ድማ ኢትዮጵያ ንኤርትራ ከም ኣጀንዳ ተጠቂሞም ኣብይ ኣሕመድ ነቲ ውሽጣዊ ፀገሙ ሰጊሩ ውግእ ኣብ ልዕሊ ኤርትራ ከይውጅ ስጋት ነይሩና ኣይኩልና እዚ ጉዳይ እዚ ተኣልዩሉ ሕጂ ናይ ሶማሊላንድ ክገብሮ ድያ ይገብሮን ካልኦት እዮም ፀላቱ ምስ ሶማልያ ግን ሶማልያ ብትክክል ምስ ኢትዮጵያ ክትዋጋእ ከም ትኽእል ኢና ንርኢ ዘለና ዘለዎም ኩነታት ቀፃሊ ኣብ ረስኒ ዝኸይ ዘሎ ቀፃሊ እዮም ዝሰሓብ ዘሎ ግብፂ ድማ ነቲ ጉዳይ ትክትምዝምዘ ኣላ ፋኖና ሓይለ ይመፅእ ኣሎ ካብ መዓልትና መዓልቲ ምዕቡል ኣፅዋር ሒዙ ብዙሓት ሰራዊት ይማርኽ ከም ዘሎ ኢና ንርኢ ዘለና at the end of the day እዚ ጉዳይ እዚ ናበይ ገፁ ክኸይድ ይኽእል ሕጂ እስከ ናብ ትግራይ ንመለስ ኣብ ትግራይ ዘጋጢሙ ዘሎ ኩነታት ካ ንርኢ ሓሸውየ ስለዘይውዳእ ሓሰበ መድረኽ ውከትን ዕግርግርን ፕሬዚደንት ጊዜያዊ ምሕዳር ትግራይ ከሳለጡ ኣብ ዝሓሰበ መድረኽ ውከትን ዕግርግርን ህዝቢ ምብፅባፅ ተራእዩ ህዝቢ ስዕር ዝብል ሰፊሕ ተቃውሞ ዘስምዐ ህዝቢ ከተማ ሽረ እንዳስላሰ ምክንያቱ ብዘይተፈልጠ እዩ ሰፊሕ ዕግርግርን ተቃውሞን ተላዒሉ ህዝባዊ ዘተ ፕሬዚደንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ኣብ ከተማ ሽረ እንዳስላሰ ክሳለጥ ተሓሲቡ እኳ ተነበረ ብርክት ዝበለ ሓሳብን ርእቶን ክወሃበሉ ዝፀንሐ ናይ ዘተ መድረኽ ሎሚ 5 መስከረም 2016 ምስ ህዝቢ ዞባ ሰሜናዊ ምዕራብ ትግራይ ህዝቢ ከተማ ሽረን ከባቢኡን ብምጥዕዓም ድማ ኣብታ ከተማ ዓቂቦም ዝርከቡ ተመዛበልቲ ኣብ ኣዳራሽ ሃፍቶም ተኣኪቦም ነይሮም ኣብ ኣዳራሽ ተራእዩ ዝነበረ ዋዕላ ብዝተፈጠረ ናይ ፀጥታ ፀገም እቲ መድረኽ ተቋሪፁ ህዝቢ ድማ ነናብ ገዙ እውን ተበቲኑ ዘይደሊ ሰብ ተሃልዩ ዘይክሰምዕ ይኽእል እዩ ዝነቀፍ ሰብ ከሰምዑ እየ መፅየ ሓሳበ ዝፍርሐሉ ዓደ ይኮነን ሓሳበ ከሰምዕ እየ ድማ ተረኺበ ዝቕየሞ ነገር የብለይን ዝብል መደረ እውን ኣስሚዑሎ ኣይተ ጌታቸው ረዳ ኣብ ከተማ ሽረ እንዳስላሰ ዘይደሊ ሰብ ተሃልዩ ዘይክሰምዕ ዝሰምዕ ዝብዕል ዝነቅፍ ዝሰምዕ የብለይ ሓሳብ ዝፍርሐሉ ዓደ ይኮነን ሓሳብ ዝተወሉ ዓደ ብሔራዊ ነፃ እንታይ ናሪና ዘለና ናይ ትግራይ ጉዳይ ነዚ ይመስል ጌታቸው ረዳ ኣብ ትግራይ ኣብቲ ክልል ዘለዎ ተቐባልነት ንምርካብ ካብ ዓዲ ናብ ዓዲ ህዝባዊ ርክባት ይገብር ነይሩ ኣብ ኣክሱም ፈተነ ቅትለት ክገብርሉ ስለ ዝደለዩ ኣይከደን ኢሎም ነይሮም ቅድሚ ሕጂ እቲ ኣርሲ ርኢና ነርና ናይ ፈተነ ቅትለት ተፈቲኑሉ ንሱ ድማ ሓሚመ ኢሉ ተሪፉ ነይሩ ይበሃል ነይሩ ሕጂ ድማ ሽረ ኣብ ሽረ ድማ ህዝባዊ ናዕቢ ኣብቲ ንሱ ዋዕላ ክገብረሉ ዝሓሰበ ቦታ ሽግር ናይ ፀጥታ ኣጋጢሙ እዩ ዝበሃል ዘሎ ስለዚ እንታይ ኢና ንርኢ ዘለና ኣብዚ ትግራይ ካብ መዓልትና መዓልቲ ኮላፕስ እናገበረ ይኸይድ ከም ዘሎ እቲ ሽረ ድዩ ኣክሱም ድዩ ዓድዋ ድዩ ከምኡ ድማ ዓዲግራት ዝበሃል ዓድታት እዚ ምስቲ ናይ ህወሓት ናይ ዶክተር ደብረፅዮን ወገን ዘሎ ዝቋፀሮ እዩ ዝበሃል
كم دمات اندرتاديوم زبلو ولا رايا تنبين قال زبالو أبعد ويتنبين ساتم دما أي جيتاچو ردا قال أنا بليهم زما غلوت بوتات زيادة فلتوت خونيوم كم زيلو تبلوتيكا ناي تግራይ ኣብ ኢዶም ይሞቶም ኣሎ and the problem is ኣመንጎም ዘሎ ሽግር እናገፍሐ ና ኣበይ ኸይድ ኣሎ ናበይ ገጽ ክኸይድ ምቀተታል ክመጽእ ከም ዝኽእል ወኒ ንገር እዩ መን እዩ ክጽልጽሎ ዝኽእል ሰራዊት ናይቲ ሰራዊት ሓላፊ ታደሰ ወረደ እንታይ ኢሉ ነይሩ ክልቲኦም ወገናት ክጥንቀቑ ከም ዘሎ ምክንያቱ እቲ ፕሮፓጋንዳ ኣመንጎም ዘሎ ኣዕናው እናኾነን ሓደገኛ እናኾነን ይኸይድ ከም ዘሎ ነጊር ነይሩ ናይ ኣሜሪካ ኤምባሳዊ ኸይድ ነይሩ ከተሃዳዶ ይፅበ ነይረ ግን ላምባ ቀስቂስሉ ይመጽዩ ምስ ጌታቸው ረዳ ገንዘብ ሂቡ ነዚ ዋዕላታት ክገብር ከም ዝገብረ ዝፈልጣና እንተደየለካ በየምጽ ይኹን እዚ ገንዘብ ኣብ ዝኸዶ ክንዚ ዋዕላን ገለን ዝገብር ዘሎ ስለዚ there is something ናይ ኣሜሪካ ብኸይዱ ነቲ ጉዳይ ክህድኦ እንደዝኽእል ነይሩ ክህድኦ ምኻለ እቶም ህወሓት ነጊት እንዳ ዶክተር ደብረጽዮን completely ignored ኮይኖም ከም ዘለዉ ኢና ንርኢ ዘለና እዚ ከምዚ ኢሉ ከሎ እቶም ዝፀፈሹ ፖለቲከኛታት ድማ ኣብዚ ስምዕዎ ምስ መዝገቡና ሰሪና ኣብ ፌደራል ክሕተት እዩ እኔ ዘለው ዘሎ ኣብ ተሓታትነት ዘሎ ይዝገርም እሱ ክብር ህዝቢ ዝተበዲሉ እዚ ትራጀዲ እዚ ተጋሩ መራሕትኩም ክሓቱ ይስግባኣኩም እዚ ብልክዕ ብመራሕትኩም ኣብ ልዕሊኹም ገበን ዝፍፀም ዘሎ ኣጊዳኩም ዛረብ ብመራሕቶም ስጋዕ ክንድዚ ንዕቀት ምቕልልነት ሞ ጆኖሳይድ በቃ ጆኖሳይድ ኣይንብልና ማለት እኳ ጆኖሳይድ ትብሉ ተኾንኩም እዚ ነቶም ጆኖሳይድ ንፈፅሙ ድዓ ነፃ ሰዲድኩም ባዕልካትኩም ዝሓስብዎም ንመን ድዓኹም ጆኖሳይድ ክትብሉ ንመን ክሕዙልኩም ባዕልኩም ክሒዝኩሞም ትፈልጥዎም ኣሎ ፖለቲካ ዝሞተቶ ሰብ ትሪኡ ዶ ክጥፍሽ ከሎ ሰብ ኣይዲዮሎጂካሊ ፖለቲካሊ ክጥፍሽ ከሎ ኣብ ከምዚ ደረጃ ይወድቕ ትግራይ ተዓዊታ ዝብል ዝነበረ ትግራይ ኣብ ቅድሚኦም እንታይ ትኸውን ኣላ ይርእይዎ ኣለዉ ጆኖሳይድ ተፈፂምና ኢሉ ዝግዕር ዝነበረ ብዘይ ጭብጢ እንታይ ኮይኑ ነቶም ጆኖሳይድ ተፈፂሞም ተባሂሎም ተኣሲሮም ዝነበሩ ጆኖሳይድ ዝበሃል ስለዘይ ተፈፀመ ፈቲሖም ሰዲዶሞም ኣብ ኣዲስ ኣበባ ክፍረዱ እዮም ኢሎሞም ስለምንታይ ዝኾነ ጭብጢ ስለዘየለ ሰራዊት ናይ ኣቢ ባይ ዴፊኒሽን ጆኖሳይድ ኣብ ኢትዮጵያ እንተተፈፂሙ ሰራዊት ናይ ኣቢ ፈፂምዎ ስለምንታይ ዝተፈላለየ ለቨለስ እዩ ዘሎ ስለምንታይ እታ ጆኖሳይድ ትብል ቃል ጥራይ ዝጥቀሙ ትፈልጡ ዶ ወር ክራይም ዝበሃል ኣሎ ክራይም ኣጌንስት ሂማኒቲ ዝበሃል ኣሎ ዝተፈላለየ ደረጃታት ገበናት እዩ ዘሎ ኩሉ እዚ ገበናት እዚ ድማ መንግስቲ ፈደራል ዝፈፅሞ ነይሩ ንኣብነት መድሃኒት ንኸይኣቱ ዝዓፅዎ ንስ እዩ መግቢ ንኸይኣቱ ዝዓፅዎ ንስ እዩ ኤሌክትሪክ ንኸይኣቱ ዝዓፅዎ ንስ እዩ ኩሉ እቲ ኣብ ትግራይ ዝወረደ ኣብ ልዕሊ ሲቪላውያን ዝወረደ ኣደራዕ መንግስቲ ኣቢይ ገይርዎ እዚኣቶም ግን እታ እንኳ ቃል ካብ ወፃኢ ዝመፀ ሰራዊት ናይ ኤርትራ ክገብሮ ዝኽእል ጆኖሳይድ ስለዝኾነት ንዓጥራ የንጥቀሙ ስለምንታይ ታርጌት ናይ ኤርትራ ስለዝኾነ በዓል እዚ ሚስተር ጋርበጅ ዝበልክዎ because he is a garbage ኣብቲ ቻነሉ ተኸይድካ you always hear garbage ሓደ ሰብሲ ጓሓፍ እንድሕር ኮይኑ ኣብ እንዳ ጓሓፍ ባጎንስ እንታይ ካ ትፅበ ጥዑይ ንብረት ትፅበ ያ ሰዓት ክትረክብ ትኽእል ኢኻ ተጋጊዮም ዝጓሓፍዎ ወይ ረሲዖም ዝጓሓፍዎ ወይ እውን ዘይደልይዎ 90% 99% ግን እንዳ ጓሓፍ እዩ ዘለዎ and he is garbage so እንዳ garbage ስለ ዝርከብ ትማል እንታይ ብል ነይሩ ከቕንዑኻ ብዙም መራሕቲ ናይ እዚኦም ጻድቃን ዶ ወዲ ምግበይ ዶ ወዲ ሽንጣር ዶ እቲ ወዲ ምግበይ ዝብለ ዝነበረ ኸረዩ it's just very very sick and sad ኣብ ትግራይ ዘጋጥም ዘሎ ድራማ መወዳእታ እኳ ዘይብሉ ኣብዚ ረእይዎ እቲ ወዲ ምግበይ ዝበሃል ኢሉ ዝምክሓሉ ዝነበረ እዚ ምግበይሲ ከዓዲ ዳዕሮ ውግእ ደርቢዩ ማይ ቅነጣል ዝኣተየ ሃዲሙ ተጻሒፉ ዶ ኣይተጻሓፈይ ኣርሚ ሙሉእ ኣወዲኡ 4 ዓጀውቲባ በቕሊ ሒዙ ዝወፀ ሰብኣይ እንደገና ኣርሚ ዝተዋፀሉ ካብ ኩለን ኣርሚ ዝተዋፀሉ ዓዳርቃይ ዘወድኦም ተጋሩ ኣና ኣንሽ እዚ ኩሉ ተገምጊሙ ዶ ኣብ ምንታይ ውዕሎ እንታይ ሓድርለሱ ውስክና ሰተየ ኣብ ሸለፍ ዚአን ተደርቢ ይሓድርለ ክኽርያለ ማለት እዩ ኣይፀሓፊ ናይ ትግራዋይ ሕማም እዚ ህሉ ባህላዊ ጀነራል ለ ከምዚ ገይራ ጥፉእና ግን ኣይትብሉ ናይ ዓዲ ዳዕሮ ውግእ ቆልዑ ገዲፉ ሃዲሞ ማይ ቅነጣል ከምዚ ዓረፈ ናበለ ምግበይ ኣይትፅሕፉ ሃቡና ማለት እኮ ጓልኩም ሃቡና ማለት እዩ ጓልኩም ሃቡና ዝብለካ ሕውነትካ ዝደሊ እዩ ምሂተኖ ግራትካ ሃበኒ መሬትካ ሃበኒ ዝብል ግን ደምነትካ ዝደሊ ነዚ ሕጂ ኤሊት ክንጎብረና ኢሎም ኣብኡ ተኣኪቦም ኣሎ ነዚ ኤሊት ክንጎብረና ኢሎም መንበር ሂቦም ዋ ተመሽጥካ ክዳንና ፃዕዱ ኣቢልካ ምስኣልሲ ፖለቲካ ኮይኑ ኣሜሪካ ከይድካ ባዕልኻ ኩሕኩሕካ ኣብ ካንሸሎኦም ትሰኣል ተሊኻ ሕራይ ፀገም የብሉን ኢሎም ንዓኻ መሰንበዲ ቅንፍዝ ይገብሩኻ ክዳን ይኸድኑኻ ባድላ ከሊኖም መንግስቲ ኤርትራ ይብሉኻ መሰንበዲ ቅንፍዝ ኢኻ
67 ሚእታዊት ናይ ዓለም ኣገዳሲ ዝበሃል ጉዱስ ዝሓልፈሉ ኤርያ ኢና ነበር ንሕና ጂኦግራፊና 67 ጆኖሳይድ ዝፈጸሙ ሲቪላንስ ብጎቦ ደስደፉ ኣዴታት ማፅን ነገር ዝገበሩ አንተም ሰባት ካቢነት መሪሕነት እዚ እንታይ ንሰምዖ ዘለና እዚ ደ ይኮነን እቲ ዝበለፀ መርሕነት ፍትሒ ዘለዎ ዶ ዘቕናዕካ ብላ ኣይ ሓሶት መዓልታዊ እቲ ጉዳይ ናቶም ኤቭሪዴይ ኤክስፖዝድ ዝኾኑ ዘለዎ ኩሉ እቲ ዝኸድዎ ዝነበሩ ኤክስፖዝድ እቲ ኣጀንዳ እቲ ዝኽተልዎ ዝነበሩ ደገፍ ነስመራ ክእትዎም ዝሓስብዎ ዝነበሩ ኩሉ ከምዛ ቀዳድ ፊስቶ ኮይናቶም ዝገበሩ ተገበሩ መዓት ገንዘብ ይሰዲዱ እዚ ሕጂ ተም ህወሓት ክዕወትሉ መዓት ገንዘብ ይሰዲዱ guess what nothing is going to happen ዝብልካዮ ኩሉ ኣብ ኤርትራ ጆኖሳይድ ፈፂማ ዝብል ክሳብ ሕጂ ዝረኣናዮ ጭብቲ የለን ስኻ ዝገበርካዮ የለ ዋላ ተጋሩ ዘምፅዎ 3 ዓመት ገይረለት ኩናት ጠጠው ካብ ዝብል ወር 2 ዓመት ገይረለት ሊስት we haven't seen anything so ጽድናይ ህዝቢ ኤርትራ ከም ዘለኩም ጽድናይ ሰራዊት ናይ ኤርትራ ከም ዘለኩም ሰተመም ተስኻትኩም ከተዳኽሞ ዝፈተንኩም ግን ህዝቢ ኤርትራ ግን ኩሉ ግዜ ኣምላኽ ስለ ዝሓልየሉ معرخ ندي صلاته بستفل عليه من قدي كابت مالت كاب قدم جميركا فدريشن بانديرانا فدريشن هسكا زور كدا انت ايه زبير فرح بها خصبه فدريشن مالتكو ايرترا استطلمتلو مالتي دليت زبير ترا تطليمو بفنجا ابتتي اثيوبيا تقورون استبهلولو كوي نص كم حدا مستيرنا عود جيركا نا فدريشن باندير داس وايكو ابي عديمو ابني اديس ابابا عدممكو سيمبلي فدريشن سلز دلي ابي نزيوم عديمو سمعوا بانديرا حيزم already إيرترا أبتعتي إثيوبيا فدرال حنتي ستيت تخونا لنا زبل زنبرة بانديرا حيزم زورو زلو انتايلو أوكي فاين زياتهم دعم مستعنس زلي زلو هني لك كمت أنا تي رول موديل أبي أحمد من كمان كوني زلي كم نقول سهل سلاسي كون زلي لازم نقول سهل سلاسي دما كسب زدلو انتاجيرو فدريشن إثيوبيا ويا مس إيرتراويان تجمع يلن كم حنت ستيت كجبر ميلو تا فدريشن وسلازي عقبته دما دار 10 عامات كتيلوا نتانا فدريشن بانديرا تازبلت اتحجر زي تا بانديرا نايلهم كابز كله 30 عام استخفلوا واقع قيح زبحال وين زي بالله يو ان بعلم ابترف غزيوم زحنصصوا كارتا ابترف غزيوم يزبلكم زلو سلامتاكم بلكم الله نا يونايتد نيشنز بانديرا رايو اكزاكتلي نا ايرترا نعيز مس اتناي تسمعوا بانديرا 1 to 1 كبا قد يحم يمزي بما ايرترا ترايغن هيكون زوب نخالوتون بفدريشن مرز نبرا فدريشن مالتيو اب تحت حلوانا يو ان كتكونه دحريو دحر 10 عامت ايه حزب ኤርትራ እንታይ ደል ምስተራይ ናጽነት ክትረክብ ትኽልያ that's why ድማ ባንዴራ ንኤርትራ ዝውክል ባንዴራ ይኮነ ኒባሞ ንዩኤን ዝውክል ባንዴራ ይባሞ ኣብ ትሕቲ ሓለዋናይ ወይ እውን ኣብ ትሕቲ ትዕዝብቲ ናይ ዩኤን ስለ ዘላ that's why ባንዴራ ናይ ኤርትራ ንታሪክ ናይ ኤርትራ ንክብርታት ናይ ኤርትራ ዘንጸባርቕ ኣይኮነን ህዝቢ ኤርትራ ማዓት ዋጋ ይከፊሉሉ ዝሃገር እዚ ቀይሕ ሕብሪ ግድን ክልዎ ክኽእል ኣሎ ቀይሕ ማለት ናይቲ ዝተኸፍለሉ ደም ምልክት እዩ ደም ከይከፈልካ ደም ዘይከፈልካሉ ባንዴራ ተኾይኑ ግን of course federation ማለት ህዝቢ ኤርትራ ተጫውዩ ስለ ዝኾነ ንኢትዮጵያ የሚባሞ so እዚኦም ሰባት ዚኣቶም ግን ኩሉ እቲ ዝኸድዎ ዝነበሩ ኣነ ሓደ ግዜ ዝገርመኒ ህዝቢ ኤርትራ ክንደይ ግዜ ብዝተፈላለየ መንገዲ ዋላት ፌደሬሽን ካኣትኸለቶም አንድነት ዝብሉ ኮይም ንኤርትራ ሓደጋ ወዲቖማ ኤርትራ ናፃ ክትከውን ዝደልዩ ብዙሕ ህዝቢ ኮነ ነይሩ እቲ አንድነት ዝበሃል ግን ምስ ኢትዮጵያ ተመሻጢሩ ሎሚ ድማ ኤግዛክትሊ ፌደሬሽን بس إثيوبيا بس عبك ما شاطروا يوم زفتني زلوا انتهي مقباري زغي إثيوبيا استحوستها نربحها زبي إيرترا كوينو أي فلتني زخانة بارتي زخانة حيلي زخانة بوليتيكا وقداي مس إثيوبيا كش كما شاطر وي مس إثيوبيا قبض قبل تجميرو نا إيرترا قداي ميتلو كاب إثيوبيا صبوق بوليتيكا ومفتحين إيرترا كما أي كلنيو كابتن تجميرو كون أي كلني كاب على الرأس ولد ميكائيل جمر شريقهم نتي نقص نبرش عنق أتيلهم متلال نيرترا كمي جيركا أقودقات تتوات رأي زي واحد زغطلو زنبرا بوليتيكا بعد زي دما I don't think نبعد زي ما أنا اليوم نيرو because it's very easy نعم manipulate تاخد قبرب حساب حجي دما حجي قرم الله بزي جبت جنوسايد تفسي يميل الزارب زنبرا أتوم نعو تفسي من لازم بلو زنبرا سبات نتوم سبات إزيوم كم زفت مو زرقاقت جبت سلا زي نبرام سريد وما مالو it's a very simple do they have a reason هذا نجى جبت لهم ديو تدلهم نيرك سابلهم من علم مرأي وانيرهم كوري كعلم كدامي نجار بتيجي UN وين تيجي جنوسايد بالت topic اللي هو لهم ميم سازي كل زبلوز نبرانت أريرترا كله حسوت كم زخانة كم معلتنا دما أن برعانين غير لنا at the end of the day هجد حريجو أنت مليسهم كلا هرسي حزام كمتيم
ግን ንማንም ከሽክዑ ይኩልን እዮም እዚኣ ጥራይና ክንፈልጣ ንኽእል ጌታቸው ረዳ ድማ እጫናቱ ነዚ ይመስል ዶክተር ደብረጽዮን ዝብሎ ዘሎ ኩሉ ንሪኦ ኣለና ኣብዚ እዋን እዚ ኣብቲ ዞባቲ ብርቱዕ ዝኾነ ነውፂ ወይ ሕማቕ ንፋስ ይመፅእ ኣሎ መፂኡ ኣሎ ኦልሬዲ ኣብቲ ቦታቲ ስለዚ ነፍሲ ወከፍ ሃገር ከም ኤርትራውያን ሓድነት ናይቲ ህዝቢ ከነደልድል ክንክል ኣለና ፈተና እዩ ኣብቲ ዞባ ዘሎ ዓብዪ ፈተና ኣሎ ሱዳን ኮምፕሊትሊ ክትሓውየሉ ኣብ ዘይትኽእል ደረጃ በፂሓ ኣላ ኣሚን ሱዳን ብድሕሪ ሕጂ ሃገር ኮይና ክትቅፅል እያ ኢልካ ክትግምት እቲ ጂኦፖለቲካ ናይ ዓለም እናንበብካ ከለኻ ሓይልታት ከመይ ገይሮም እቶም ዓበይቲ ሓይልታትን እቶም ኣብቲ ዞባዊ ሓይልታትን ከም በዓል ኢማራት ድዮም ስዑድያ ድዮም ግብፂ ድዩ ቱርክ ድዩ ቀጠር ድዩ ከምኡ ድማ ኣሜሪካ ራሽያ ቻይና ዝኸድዎ ዘሎ መንገዲ ኣብ ግምት ምእታው ሱዳን ብናይ ቀደም መልክዕ ክትቅፅል እያ ኢልካ ክትሓስብ ኣዝዩ ከቢድ እዩ ኣይከኣልኒ ክንብል ኣይንኽእልና ግን ቨሪ ዲፊካልት ኣብ ሓደ ብርቱዕ ዝኾነ ኩናታት እያ ስለ ዘላ ኢትዮጵያ እዚ ንሪኦ ዘለና ኢትዮጵያ እዩ ክሳብ ሕጂ ከም ሃገር ይቕፅል ምህላው ከማን የገርመካ ምክንያቱ ፋኖ መጀመርያ ንእሽተይ ዝመስለና ነይሩ ፋኖ ይስሓያል ናይ ህዝቢ ደገፍ ዘለዎ እዩ ኦሮሞ ከምኡ ኣሎ ሚድያ ስለዘይረክብ ኣሎ ወይ እውን ኣባና ስለዘይበፅሕ ዘሎ እዩ ሶማል ብኡ ከምኡ ሓይሊ ኣሎ ኣብ ኩሉ ዞባታት ድማ ኣሎ ናይ ትግራይ ጉዳይ ረይዎ ኣበይ በፅሕ ኣሎ ስለዚ የመን ኣብ ጎረቤት ነታ ኣላ ካብዚ ክንምሃር ዘይንኽእል ተኮይና ክንምሃር እውን ኣይንደልና ማለት እዩ እዚ ህዝቢ ኤርትራ እታ ዝበለፀት ኣፅዋርናቱ ሓድነት ናይቲ ህዝቢ እያ ሓድነት ተለና ድማ ኩሉ ነገር ክስገር ይኽእል እዩ ቅድሚ ሕጂ ተሰጊሩ ድሕሪ ሕጂ እውን ክስገር እዩ ናይ ሎሚ ዝነውሐት ቪድዮ ገይረ ዘለኹ sometimes ነግድን ክንሰምዖን ክንፈልጦን ዘለና ጉዳይ ስለ ዘሎ ኢልየ ዝገብሮ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ነዚ ቻነል ደገፍ መሃብ ኣገዳስነት ኣለዎ ተፃባእቲ ናቱ ውሕዳት ከም ዘይኮኑ ትፈልጡ ኢኹም ከም ወትሩ ድማ ምስ ሓንቲ ጥዕምቲ ደርፊ ክገጥፈኩም እየ let's go يبلون أبص أنا يبلون قاسم كمان بص قويت قدي أنت قويت فنان أنا تلك سيكونن متعنان زنق فتحي زقنعك خمقنا أنا يبل أنت نخصصنا قويت قدي أنت قويت فنان أنا تلك سيكونن متعنان زنق فتحي زقنعك خمقنا أنا يبل أنت نخصصنا أنا يبل أنت إريتراوي أنا يبل سبب أمرهاوي أنا تلك يبلون أبص أنا يبل قاسم كمان بص أنا تلك لومي مع سكوين وزا تفرين كان بخاب برد مفرازة سعير كايرون بخاب وشتغل بدك حقنات كعبي أنا بنت حقا أنا يبل أنت حدا لربي أنا يبل كلنا كعبي أنا تلك يبلون أبص أنا يبل قاسم كمان بص أنا يبل أنت إريتراوي أنا يبل سبب مرهاوي أنا تلك يبلون أبص أنا يبل قاسم كمان بص